ክብረይ ናባኻ ይድርብዮ፣ ይድርብዮ፣ ይድርብዮ። ጾረይ ናባኻ ይድርብዮ፣ ይድርብዮ፣ ይድርብዮ። ጾርና ናባኻ ንድርብዮ፣ ሎሚ ንድርብዮ፣ ንድርብዮ። ጾርና ናባኻ ንድርብዮ፣ ንድርብዮ፣ ንድርብዮ። ስለ ትጭነቕ፣ ስለ ትጣበቕ፣ ስለ ትማጎት ኣቦ ከለኻኒ፣ ንምንታይ ይጭነቕ ይጉሂ? ስለይ ትሓሊ ኣብ ሰማይ፣ ስለይ ትጭነቕ ኣብ ላዕሊ፣ ስለይ ትጣበቕ ኣቦ ከለኻኒ፣ ንምንታይ ይጭነቕ ይጉሂ? ጾረይ ናባ ደርብዮ፣ እስከ ሎሚ ደርብዮ። ኧረ ደርብዮ ሎሚ። ጾረይ ናባኻ ይድርብዮ፣ ይድርብዮ፣ ይድርብዮ። ሸኽመይ ናባኻ እንዴ ዘራግፎ፣ ዘራግፎ፣ ዘራግፎ። ሸኽመይ ናባኻ ይራግፎ፣ ይራግፎ፣ ይራግፎ። ጾረይ ናባኻ ይድርብዮ ሎሚ፣ ይድርብዮ ሎሚ፣ ይድርብዮ። ጾረይ ናባኻ ይድርብዮ፣ ይድርብዮ፣ ይድርብዮ። ስለይ ትጣበቕ ንገሮ፣ ስለይ ትሓሊ ንገሮ፣ ስለይ ትማጎት ኣቦ ከለኻኒ፣ ንምንታይ ይጭነቕ ይጉሂ? ስለይ ትማጎት ኣብ የማን፣ ስለይ ትጣበቕ፣ ስለይ ትጭነቕ ኣቦ ከለኻኒ፣ ንምንታይ ዝጭነቕ ይጉሂ? ጾርና ናባኻ ንድርብዮ፣ ሎሚ ንድርብዮ። ጾርና ናባኻ ንድርብዮ፣ ንድርብዮ። ሎሚ ነገርካ እስከ ናብ ኣምላኽ ደርቢኻ፣ ሎሚ ነገርኪ ናብ ኣምላኽ ደርቢኺ ትወጺኺ። ሃሌሉያ። ጾርና እወ ንድርብዮ፣ ንድርብዮ። ጾርና ናባኻ ንድርብዮ፣ ንድርብዮ፣ ንድርብዮ። መልሲ ኣለካ፣ መልሲ ኣለካ፣ መልሲ ኣለካ፣ መልሲ ንዝተጨነቐት ነፍሲ። መልሲ ኣለካ፣ መልሲ ኣለካ፣ መልሲ ኣለካ፣ መልሲ ንዝሓተተትካ ነፍሲ። መልሲ ኣለካ፣ መልሲ ኣለካ፣ መልሲ ኣለካ፣ መልሲ ንዝተጨነቐት ነፍሲ። መልሲ ኣለካ፣ መልሲ ኣለካ፣ መልሲ ኣለካ፣ መልሲ ንዝሓተተትካ ነፍሲ። መልሲ ኣለካ፣ መልሲ ኣለካ፣ ሎሚ መልሲ ኣለካ፣ መልሲ ንዝተጨነቐት ነፍሲ። መልሲ ኣለካ፣ መልሲ ኣለካ፣ መልሲ ኣለካ፣ መልሲ ንዝሓተተትካ ነፍሲ። ኤልሻዳይ እዩ ንሱ፣ ኤልሻዳይ እዩ ንሱ፣ ኤልሻዳይ እዩ ንሱ፣ ኤልሻዳይ እዩ ንሱ፣ ኣዶናይ እዩ ንሱ፣ ኣዶናይ እዩ ንሱ፣ ኣዶናይ እዩ ንሱ፣ ኣዶናይ ንሱ፣ ኤልሻዳይ እዩ ንሱ፣ ኤልሻዳይ እዩ ንሱ፣ ኤልሻዳይ እዩ ንሱ። ሃሌሉያ። ኣዶናይ ኢኻ ክበር፣ ክበር፣ ኣዶናይ ኢኻ ክበር፣ ኤልሻዳይ ኢኻ ክበር፣ ኤልሻዳይ ኢኻ ክበር፣ ኤልሻዳይ ኢኻ ክበር፣ ኤልሻዳይ ኢኻ ክበር፣ ኣዶናይ ኢኻ ክበር፣ ኣዶናይ ኢኻ ክበር። ናይ እግዚኣብሔር መንፈስ ኣዶናይ ኢኻ ክበር፣ ሎሚ ሎሚ ኣዶናይ ኢኻ ክበር፣ ኤልሻዳይ ኢኻ ክበር፣ ኤልሻዳይ ኢኻ ክበር፣ ኤልሻዳይ ኢኻ ክበር፣ ኤልሻዳይ ኢኻ ክበር፣ ኣዶናይ ኢኻ ክበር፣ ኣዶናይ ኢኻ ክበር። መንፈስ ቅዱስ ኣዶናይ ኢኻ ክበር፣ እቲ ዝፍውስ መንፈስካ ኣዶናይ ኢኻ፣ እቲ ዝርኢ መንፈስካ ኤልሻዳይ ኢኻ ክበር። ሃሌሉያ። ኤልሻዳይ ኢኻ ክበር፣ ዝትንክፍ መንፈስካ እውን ኤልሻዳይ ኢኻ ክበር፣ ኤልሻዳይ ኢኻ ኣዶናይ ኢኻ ክበር፣ ራቢራባሱ ኣዶናይ። ሃሌሉያ። ኣሜን። ኣዶናይ ኢኻ ክበር፣ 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 ኣዶናይ ኢኻ። ራዳባሶ ኬራዲባ ሾንዳ ራዳባሲ። እሰይ እግዚኣብሔር ኣዶናይ ኢኻ እወ፣ ኣዶናይ ኢኻ እወ፣ ኣዶናይ ኢኻ እወ፣ ኣዶናይ ኢኻ ራዲካባሱ ረባባባሹ እንደረዴባሲ እንዳራዳዳባሱ። እሰይ እግዚኣብሔር ተባረኽ ንብለካ ኣሎና። እቲ ዝፍውስ መንፈስካ ይመስገን፣ እቲ ዝትንክፍ መንፈስካ ይባረኽ፣ እቲ ዝድህስስ መንፈስካ ይባረኽ፣ እቲ ዝምልስ መንፈስካ ይባረኽ፣ እቲ ኩሉ እንትናና ዝቕይር መንፈስካ ይባረኽ፣ እቲ ውሽጢ ዝትንክፍ መንፈስካ ይባረኽ፣ እቲ ህላውንትናኻ ዘበለዎ ኩሉ ይባረኽ። እግዚኣብሔር ንባርኸካ ኣሎና፣ ነመስግነካ ኣሎና ወ ተመስገን ንብለካ ኣሎና። ተመስገን። ናይ እግዚኣብሔር መንፈስ ክበር ንብለካ ኣሎና። ናይ እግዚኣብሔር መንፈስ ክበር ንብለካ ኣሎና። ኦ ሃሌሉያ፣ ሃሌሉያ። እሰይ እግዚኣብሔር፣ ኩሉ እንትናና ዝትንክፍ መንፈስካ፣ ኩሉ እንትናና ዝትንክፍ መንፈስካ፣ ጾርና ዘራግፍ መንፈስካ፣ ሓድሽ ሰብ ዝገብር መንፈስካ፣ ከምቲ ናይ ትማሊ ዘይኮነ፣ ከምቲ ናይ ንግሆ ዘይኮነ፣ ብሓድሽ ነገር ዘመላልስ መንፈስካ ሎሚ ኣብ ማእከልና ስለ ዝመጸ፣ ሎሚ ኣብ ማእከልና ስለ ዘሎ ይባረኽ። ኦ ኤልሻዳይ ኢኻ ክበር፣ ኤልሻዳይ ኢኻ ክበር፣ ኤልሻዳይ ኢኻ ክበር፣ ኤልሻዳይ ኢኻ ክበር፣ ኣዶናይ ኢኻ ክበር፣ ኣዶናይ ኢኻ ክበር፣ ኣዶናይ ኢኻ ክበር፣ ኣዶናይ ኢኻ ክበር። ምስ መንፈስ ኣምላኽ ንተሓሓዝ። ናይ እግዚኣብሔር መንፈስ ስርሑ እንዳሰራሐ እዩ። እግዚኣብሔር ይባረኽ። ኦ ሃሌሉያ፣ ሃሌሉያ። ሎሚ ሕማም ዘበለ ክራገፍ፣ ሎሚ ጾር ዘበለ ክቕንጠጥ። ሃሌሉያ። ኣምላኽና ይመጽእ፣ ስቕ ድማ ኣይብልን፣ ኣብ ቅድሚኡ ድማ ከም ዝባላዕ ሓዊ ኢሉ። እግዚኣብሔር ይባረኽ። እግዚኣብሔር ይመስገን። ምስ መንፈሱ ዝተሓሓዝ እግዚኣብሔር ክሓልፎ እዩ። ሃሌሉያ። ራዳባ ሱሪ ዴባ ሻንደረ ዴባሱ። እሰይ ኢየሱስ። ኦ ሃሌሉያ፣ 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 ሃሌሉያ። እግዚኣብሔር ኣምላኽ ንባርኸካ ነመስግነካ ኣለና። ዋ ኣምላኽ ንስኻ ምሳና ስለ ዘለኻ ተመስገን። ህላውነትካ ይትንክፈና ስለ ዘሎ ተመስገን። ኤልሻዳይ ስለ ዝኾንካ ተመስገን። ነቲ ማሕተም ክትፈትሖ ብቑዕ ስለ ዝኾንካ እግዚኣብሔር፣ ነቲ መጽሓፍ ድማ ክትግንጽሎ ስለ ዝሰዓርካ እግዚኣብሔር ንባርኸካ ኣሎና። ኦ ሃሌሉያ። ነቲ መጽሓፍ ክትፈትሖ እግዚኣብሔር በይንኻ ስለ ዝኸኣልካ ኢየሱስ፣ ናይ ይሁዳ ኣንበሳ ንስኻ በይንኻ ስለ ዝኾንካ እግዚኣብሔር ተመስገን። ኦ ሃሌሉያ፣ ሃሌሉያ፣ ሃሌሉያ ኢየሱስ። ሃሌሉያ። እሰይ። ሃሌሉያ። ነኽብረካ ኣሎና እግዚኣብሔር። በረኻ ፈሲሱ፣ ፈሲሱኒ ኣብ ልበይ፣ ኣብ ደም ሰራውረይ ኣትዩ መግለጺ እኳ ዘይብለይ። መግለጺ እቲ ፍቕሪ ዘይብለይ እኳ ቃላት ዘዛርብ። ክጅምር እስኪ ክፍልጥ ኣፈይ ዘትሕዘኒ ዘዛርብ። ዝመሃርካኒ ቋንቋ ግና ብመዝሙር የሱስ፣ የሱስ ፍቕሪ ገልጸልካ። ክጅምር ክገልጽ ክፍትን ኣፈይ ዘትሕዘኒ ዘዛርብ። ዝመሃርካኒ ቋንቋ ግና ብመዝሙር የሱስ፣ የሱስ ፍቕሪ ገልጸልካ። ፍቕርኻ ፈሲሱ ረዚኑኒ ኣብ ልበይ፣ ኣብ ደም ሰራውረይ ኣትዩ እምብዛ መሲጡኒ። መግለጺ እቲ ፍቕሪ ዘይብለይ እኳ ቃላት ዘዛርብ። ክጅምር ክገልጽ ክፍትን ኣፈይ ዘትሕዘኒ ዘዛርብ። ዝመሃርካኒ ቋንቋ ግና ብመዝሙር የሱስ፣ የሱስ ፍቕሪ ገልጸልካ። ክጅምር ክገልጽ ክፍትን ኣፈይ ዘትሕዘኒ ዘዛርብ። ዝመሃርካኒ ቋንቋ ግና ብመዝሙር የሱስ፣ የሱስ ፍቕሪ ገልጸልካ። እስከ ብፍቕሪ ዝተማረኸ ፍቕርኻ ፈሲሱ። ረዚኑኒ ኣብ ልበይ፣ ኣብ ደም ስራውረይ ኣትዩ፣ እምበዛ መሲጡኒ። መግለጺ እቲ ፍቕሪ ዘይብለይ እኳ ቃላት ዘዛርብ፣ ክጅምር ክገልጽን ክፍትን፣ ኣፈይ ዘትሕዘኒ ዘዛርብ። ብዝማርካኒ ቋንቋ ግና፣ ብመዝሙር የሱስ፣ የሱስ፣ ፍቕረይ ገልጸልካ። ክጅምር ክገልጽን ክፍትን፣ ኣፈይ ዘትሕዘኒ ዘዛርብ። ብዝማርካኒ ቋንቋ ግና፣ ብመዝሙር የሱስ፣ የሱስ፣ ፍቕረይ ገልጸልካ። እሰይ፣ ሃሌሉያ፣ ሃሌሉያ። መዘና ዘይብሉ ፍቕርኻ፣ ዝያዳ ኩሉ ፍልጠት ሓለፋ። ሃልሃልታ እዛ ፍቕሪ ዘንደዶ፣ ኾነሉ ዲኻ ክጽመሞ? ቋንቋ ዕላለይ ዝቐየሮ፣ የሱስ፣ የሱስ ክብል ብፍቕሩ፣ ፍቕረይ ክገልጸሉ ይሓፍር። ስሙ ካብ ምጽማር ኣይኩርን። ፍቕርኻ ፈሲሱ ረዚኑኒ ኣብ ልበይ፣ ኣብ ደም ስራውረይ ኣትዩ፣ እምብዛ መሲጡኒ። መግለጺ እቲ ፍቕሪ ዘይብለይ እኳ ቃላት ዘዛርብ፣ ክጅምር ክገልጽን ክፍትን፣ ኣፈይ ዘትሕዘኒ ዘዛርብ። ብዝማርካኒ ቋንቋ ግና፣ ብመዝሙር የሱስ፣ የሱስ፣ ፍቕረይ ገልጸልካ። ክጅምር ክገልጽን ክፍትን፣ ኣፈይ ዘትሕዘኒ ዘዛርብ። ብዝማርካኒ ቋንቋ ግና፣ ብመዝሙር የሱስ፣ የሱስ፣ ፍቕረይ ገልጸልካ። ሃሌሉያ። መዘና የብሉ፣ ፍቕርኻ መዘና የብሉ። መዘና ዘይብሉ ፍቕርኻ፣ ዝያዳ ኩሉ ፍልጠት ሓለፋ። ሃልሃልታ እዛ ፍቕሪ ዘንደዶ፣ ኾነሉ ዶ ኾን ክጽመሞ? ቋንቋ ዕላለይ ዝቐየሮ፣ የሱስ፣ የሱስ ክብል ብፍቕሩ፣ ፍቕረይ ክገልጸሉ ይሓፍር። ስሙ ካብ ምዝካር ኣይኩርን። መዘና ዘይብሉ ፍቕርኻ፣ ዝያዳ ኩሉ ፍልጠት ሓለፋ። ሃልሃልታ እዛ ፍቕሪ ዘንደዶ፣ ኾነሉ ዲኻ ክጽመሞ? ቋንቋ ዕላለይ ዝቐየሮ፣ የሱስ፣ የሱስ ክብል ብፍቕሩ፣ ፍቕረይ ክገልጸሉ ይሓፍር። ስሙ ካብ ምጽማር ኣይበኩርን። ፍቕርኻ ፈሲሱ ረዚኑኒ ኣብ ልበይ፣ ኣብ ደም ስራውረይ ዘይብለይ እኳ ቃላት ዘዛርብ። ክጅምር ክገልጽን ክፍትን ኣፈይ ዘትሕዘኒ ዘዛርብ። ብዝማርካኒ ቋንቋ ግና ብመዝሙር የሱስ፣ የሱስ ፍቕሪ ይገልጸልካ። ሃሌሉያ። እሰይ የኔ ጌታ። ሃሌሉያ፣ ሃሌሉያ። እሰይ ኢየሱስ። ሃሌሉያ፣ ሃሌሉያ፣ ሃሌሉያ። እሰይ ኢየሱስ። እሰይ። ጽምዋይ ስዒርካ ኣቕሪብካኒ፣ ናባኻ ክኣቱ መሪሕካኒ፣ ኣብ ሃሩር ኣብ ቁሪ ትሓሊ፣ ወትሩ ንምርድአይ ነቓሒ፣ ሪጋ ቢህካኒ ካብ ማዕዶ፣ ፍቕሪ ገሊጽካለይ ብግዶ፣ ምኽሪ ኩሉ ነገር ገይረካ፣ ቀዳማይ እዩ የሱስ ፍቕርኻ። ጽምዋይ ስዒርካ ቀሪብካኒ፣ ናባኻ ክኣቱ መሪሕካኒ፣ ኣብ ሃሩር ኣብ ቁሪ ትሓሊ፣ ወትሩ ንምርድአይ ነቓሒ፣ ሪጋ ቢህካኒ ካብ ማዕዶ፣ ፍቕሪ ገሊጽካለይ ብግዶ፣ ምኽሪ ኩሉ ነገር ገይረካ፣ ቀዳማይ እዩ የሱስ ጣዕምኻ። ፍቕርኻ ፈሲሱ ረዚኑኒ ኣብ ልበይ፣ ኣብ ደም ሰራውረይ ኣትዩ እምብዛ መሲጡኒ። መግለጺ እቲ ፍቕሪ ዘይብለይ እኳ ቃላት ዘዛርብ፣ ክጅምር ክገልጽን ክፍትን ኣፈይ ዘትሕዘኒ ዘዛርብ፣ ብዝማርካኒ ቋንቋ ግና ብመዝሙር የሱስ፣ የሱስ ፍቕሪ ይገልጸልካ። ክጅምር ክገልጽን ክፍትን ኣፈይ ዘትሕዘኒ ዘዛርብ፣ ብዝማርካኒ ቋንቋ ግና ብመዝሙር የሱስ፣ የሱስ ፍቕሪ ይገልጸልካ። ክኣቱ ክወጽእ ኣነስ ምሕረትካ ገርመኒ፣ ክድቅስ ክትስእ ኣነስ ምሕረትካ ገርመኒ፣ ክኣቱ ክወጽእ ኣነስ ምሕረትካ ገርመኒ፣ ክድቅስ ክትስእ ኣነስ ምሕረትካ ገርመኒ፣ ክኣቱ ክወጽእ ኣነስ ምሕረትካ ገርመኒ፣ ክድቅስ ክትስእ። እስከ ዝተገረመ እንተሎ ምሳይ፣ ክኣቱ ክወጽእ ኣነስ ምሕረትካ ገርመኒ፣ ክድቅስ ክትስእ ኣነስ ምሕረትካ ኣታ ዝተገረመ ምሳይ፣ ክኣቱ ክወጽእ ኣነስ ምሕረትካ ገርመኒ፣ ክድቅስ ክትስእ ኣነስ ምሕረትካ ገርመኒ። መመሊሰ ክባርኻየ፣ መመሊሰ ክባርኻየ፣ ደጋጊመ ክባርኻየ፣ ደጋጊመ ዝፈረት ኩላ መዓልቲ ትኹን ብርኽቲ። ደጋጊመ ክባርኻ እየ፣ ደጋጊመ ክባርኻ እየ። እወ የሱሰይ፣ ደጋጊመ ክባርኻ እየ፣ ደጋጊመ ክባርኻ እየ። እታ ንዓኻ ዝፈረት ኩላ መዓልቲ ትኹን ብርኽቲ። ትኹን ሎሚ። እታ ንዓኻ ዝፈረት ኩላ መዓልቲ ትኹን ብርኽቲ። ክኣቱ ክወፅእ ኣነስ ምሕረትካ ገርመኒ፣ ክድቅስ ክትስእ ኣነስ ምሕረትካ ገርመኒ፣ ክኣቱ ክወፅእ ኣነስ ምሕረትካ ገርመኒ፣ ክድቅስ ክትስእ ኣነስ ምሕረትካ ገርመኒ። ይገርመኒ፣ ኣነስ ይገርመኒ፣ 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 ኣነስ ይገርመኒ፣ ምሕረትካ ንዓይ ገሪሙኒ። ይገርመኒ፣ ኣነስ ይገርመኒ፣ ምልዓልካ ንዓይ ገሪሙኒ። ሃሌሉያ፣ እወ ኢየሱሰይ። ሃሌሉያ፣ ሃሌሉያ። እሰይ፣ ይገርመኒ ንዓይ፣ ይገርመኒ፣ ይገርመኒ፣ ይገርመኒ። ሃሌሉያ። ኣታ ኩሉ ትኽእል፣ እወ፣ ተገሪመ እንዴኸ። መዘና ዘይብሉ ፍቕርኻ ስምካ ይባረኽ። መወዳድርቲ ዘይብሉ ፍቕርኻ ስምካ ይባረኽ። እግዚኣብሔር ተባረኽ። ንገርመኒ ኣነ እግዚኣብሔር ንስኻ ክተልዕለኒ ስለ ዝፈተኻ፣ ንስኻ ክትዝክረኒ ስለ ዝፈተኻ እግዚኣብሔር ተመስገን። ሃሌሉያ። እሰይ እግዚኣብሔር። ሃሌሉያ የሱስ። ሃሌሉያ የሱስ። የሱስ ጎይታ፣ ኣሜን። እቲ ኩሉ ዝኽእል ምሳና እዩ። ኣሜን ዶ? ኤልሻዳይ ምሳና እዩ። ኣዶናይ ምሳና እዩ። እግዚኣብሔር ይባረኽ። ሃሌሉያ። ሃሌሉያ። ዳዊት ነዚ ዝፈሊጡ መስለኒ፣ በቃ እግዚኣብሔር ጓሳየ ዝጎድለኒ የለን ኢሉ። እግዚኣብሔር ይመስገን። ኣብ ኣእላፉ፣ ኣብ ጎኑ፣ ኣብ ከባቢኡ ክወድቕ ከሎ ኣባይ ግና ኣይበጽሕን ኢሉ። እግዚኣብሔር ይመስገን። ህዝቢ ኣምላኽ ነዚ ቃል እዚ ተኣምኖ ዲኻ? እግዚኣብሔር ይባረኽ። ማዕበላት ብዘየገድስ፣ እቲ ኩሉ ዝኽእል ግን ኣዛዚ መርከብካ ካብ ኮነ፣ ኣብ ጃልባኻ ካብ ተወጥሐ፣ ኣብ ቤትካ ካብ ኣተወ፣ ሃሌሉያ፣ ሃሌሉያ። የሱስ፣ ኣነ ዝኽተሎ ይፈልጥ፣ እግዚኣብሔር ይመስገን። ንማዕበል ጸጥ ዘብል ይፈልጥ፣ እግዚኣብሔር ይባረኽ። ይተኣማመኖ ድማ ኣምላኸይ፣ ሃሌሉያ። ነገራት ይምልኡ ይጉደሉ ብዘየገድስ፣ ኣብ ጃልባይ መን ከም ተወጥሐ ግን ይፈልጥ። ሃሌሉያ። እስከ ምሳይ ትተኣመን፣ ምሳይ ትፈልጥ ተለኻ ሎሚ ክትዝምር ኢኻ። ሃሌሉያ። ሃሌሉያ፣ ሃሌሉያ። ኩሉ ዝኽእል ኣብ ጎነይ ምስ ኮነ፣ እንታይ ጎዲሉኒ፣ እንታይ ከስኢነ? ከም ብዝሒ ጥሪቱ እናተኸናኸነ፣ ብብዝሒ ጸግኡ ኣለኹ ደው ኢለ። እቲ ኩሉ ጎነይ ምስ ኮነ እንታይ ጎዲሉኒ፣ እንታይ ከ ስኢነ? ከም ብዝሒ ጥሪቱ እናተኸናኸነ ብብዝሒ ጸግኡ እነኹ ደው ኢለ። እንደገና፣ እንደገና፣ እንደገና። እቲ ኩሉ ዝኽእል ኣብ ጎነይ ምስ ኮነ እንታይ ጎዲሉኒ፣ እንታይ ከ ስኢነ? ከም ብዝሒ ጥሪቱ እናተኸናኸነ ብብዝሒ ጸግኡ እነኹ ደው ኢለ። ኣዛዚ ፍጥረታት ጃንሆይ ተወጢሕካ እንታይ ጎዲሉኒ ልበይ ምስ ሃብኩኻ? ኣዛዚ ፍጥረታት ጃልባይ ተወጢሕካ እንታይ ጎዲሉኒ ልበይ ምስ ሃብኩኻ? መርበበይ መሊኡ ብብዝሒ ጸጋኻ ኩሉ መሊኡለይ ብነፍሲ ብስጋ። መርበበይ መሊኡ ብብዝሒ ጸጋኻ ኩሉ መሊኡለይ ብነፍሲ ብስጋ። እንደገና፣ እንደገና፣ እንደገና በሎ። ኣዛዚ ፍጥረታት ጃልባይ ተወጢሕካ እንታይ ጎዲሉኒ ልበይ ምስ ሃብኩኻ? ኣዛዚ ፍጥረታት ጃልባይ ተወጢሕካ እንታይ ጎዲሉኒ ልበይ ምስ ሃብኩኻ? መሊኡ ብብዝሒ ጸጋኻ ኩሉ መሊኡለይ ብነፍሰይ ብስጋ። መርበበይ መሊኡ ብብዝሒ ጸጋኻ ኩሉ መሊኡለይ ብነፍሰይ ብስጋ። ሃሌሉያ። ሳይ! ሳይ! ሃሌሉያ። ኩሉ ዝኽእል ኣብ ጎነይ ምስ ኮነ እንታይ ጎዲሉኒ፣ እንታይ ከ ስኢነ? ጥሪቱ እናተኸናኸነ ብብዝሒ ጸግኡ እነኹ ደው ኢለ። ኧረ እቲ ኩሉ ዝኽእል፣ እቲ ኩሉ ዝኽእል ኣብ ጎነይ ምስ ኮነ እንታይ ጎዲሉኒ፣ እንታይ ከ ስኢነ? ጥሪቱ እናተኸናኸነ ብብዝሒ ጸግኡ እነኹ ደው ኢለ። ኣዛዚ ፍጥረታት ጃልባይ ተወጢሕካ እንታይ ጎዲሉኒ ልበይ ምስ ሃብኩኻ? ኣዛዚ ፍጥረታት ጃልባይ ተወጢሕካ እንታይ ጎዲሉኒ ልበይ ምስ ሃብኩኻ? ብብዝሒ ጸጋኻ ኩሉ መሊኡለይ ብነፍሰይ ብስጋ። ዝኣምኖን ዝሓስቦን ኣዕዚዙ ቤተይ መሊእዋ ሰማያዊ ክብሩ። ዝኣምኖን ዝሓስቦን ኣዕዚዙ ቤተይ መሊእዋ ሰማያዊ ክብሩ። እስከ ቁጽሪ 2፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ንሓጎስ ጽጋብዩ ምቕራብ ኣብ ቅድሜኻ፣ ዘጽንዓሉ የማነይቲ ኢድካ። ናይ ሓጎስ ጽጋብ ምቕራብ ኣብ ቅድሜኻ ምጽንዓሉ የማነይቲ ኢድካ። ካብ ወርቂ ካብ ሃብቲ ሕጊ ናይ ኣፍካ እዩ ናይ ህይወት ዕረፍቲ። ሰይ! ናይ ሓጎስ ጽጋብ፣ ናይ ሓጎስ ጽጋብ ምቕራብ ኣብ ቅድሜኻ ምጽንዓሉ የማነይቲ ኢድካ። ሰይ! ናይ ሓጎስ ጽጋብ ምቕራብ ኣብ ቅድሜኻ ምጽንዓሉ የማነይቲ ኢድካ። ካብ ሃብቲ ካብ ወርቂ ሕጊ ናይ ኣፍካ እዩ ናይ ህይወት ዕረፍቲ። ኣታ እቲ ኩሉ ዝኽእል ኣብ ጎነይ ምስ ኮነ እንታይ ጎዲሉኒ፣ እንታይ ከ ስኢነ? ጥሪቱ እናተኸናኸነ ብብዝሒ ጸግኡ ኣለኹ ደው ኢለ። ሃሌሉያ። ኢየሱስ። መዓልታት ኣብ ዕድመይ በረኸት ኣብ ቅድመይ እናረኣኹኻ ተለምለም ህይወተይ። መዓልታት ኣብ ቅድመይ በረኸት ኣብ ቅድመይ እናረኣኹኻ ተለምለም ህይወተይ። ሰጠምከካ እህበካ ልበይ ንስኻ ግዛኣዩ። እሰይ ምስ ቤተይ። መዓልታት ኣብ ቅድመይ በረኸት ኣብ ቅድመይ እናረኣኹኻ ተለምለም ህይወተይ። መዓልታት ኣብ ቅድመይ በረኸት ኣብ ቅድመይ እናረኣኹኻ ተለምለም ህይወተይ። መሊሰ ጠብቀካ እህበካ ልበይ ንስኻ ግዛኣዩ ቤተይ። ምስ ቤተይ። ኩሉ ዝኽእል ኣብ ጎነይ ምስ ኮነ እንታይ ጎዲሉኒ፣ እንታይ ከ ስኢነ? ጥሪቱ እናተኸናኸነ ብብዝሒ ጸግኡ እነኹ ደው ኢለ። ኩሉ ዝኽእል ኣብ ጎነይ ምስ ኮነ እንታይ ጎዲሉኒ፣ እንታይ ከ ስኢነ? ጥሪቱ እናተኸናኸነ ብብዝሒ ጸግኡ እነኹ ደው ኢለ። ኣይምልሶን ኣብ ምስጋናይ ኢለቱ ምስናትካ ግና ልበይ ፈቲሑ ዘንቀዶ ማለተይ ኮይኑ የቕርቦ ምላሽ ፍቕሪ ከም ጥዑም ሽቶ መቕደስካ ይእቶ፣ መቕደስካ ይእቶ፣ መቕደስካ ይእቶ፣ መቕደስካ ይእቶ፣ ዝፋንካ ይእቶ፣ ዝፋንካ ይእቶ፣ ዝፋንካ ይእቶ፣ ዝፋንካ ይእቶ። ኣይምልሶን ቃላት ምስጋናይ ሒደት እዩ ምስናትካ ግና ልበይ ፈቲሑ ዘንቀዶ ማለተይ ኮይኑ የቕርቦ ምላሽ ፍቕሪ ከም ጥዑም ሽቶ መቕደስካ ይእቶ፣ መቕደስካ ይእቶ፣ መቕደስካ ይእቶ፣ መቕደስካ ይእቶ፣ ዝፋንካ ይእቶ፣ ዝፋንካ ይእቶ፣ ዝፋንካ ይእቶ፣ ዝፋንካ ይእቶ። ኣምላኽ ኢኻ ካብ ዘለኣለም ዝመስለካ ሓደ እኳ የለን። ዘሎ ጽቡቕ ዝገበርካ ጎይታ የሱስ በይንኻ ኢኻ። ካብ ልብና ንፈትወካ። እንካ ምስጋና፣ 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 እንካ ምስጋና። ተመስገን፣ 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 ተባረክ፣ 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 ልዕል በል፣ ልዕል በል፣ ልዕል በል። ተመስገን፣ ተመስገን፣ ተባረክ፣ ተባረክ፣ ሃሌሉያ። ተባረክ፣ ልዕል በል፣ ልዕል በል፣ ልዕል በል። ተመስገን፣ ተመስገን፣ ተባረክ፣ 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 ልዕል በል፣ ልዕል በል፣ ልዕል በል። ስምካ ምስጋና እዩ። ኣየቋርጽን ክዝምር እየ ስቕ ኣይብልን። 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 ስምካ ክብረተይ እዩ። ኣየቋርጽን ክዝምር እየ ስቕ ኣይብልን። ክዝምር እየ ኣነሲ ስቕ ኣይብልን። ክዕልል እየ ስቕ ኣይብልን። ክጭድር እየ ስቕ ኣይብልን። ሃሌሉያ! እሰይ የሱስ። የሱስ ጎይታ እዩ። ሃሌሉያ። ከመይ ቀኒኹም ብሩኻት? ደሓን ዶ ኣለኹም? እግዚኣብሔር ይባረኽ። እቶም ብርሑቕ ዘለኹም፣ ትርእዩና ዘለኹም ከመይ ቀኒኹም? ደሓን ቀኒና ኣለና። ስም የሱስ ክርስቶስ ይባረኽ። የሱስ ጥዑም ምዃኑ መሊሱ መሊሱ እንዳጣዕመና ከይዳ ኣሎ። ክብሪ ንስሙ ይኹን። እግዚኣብሔር ኣምላኽ ይባረኽ። ደሓን ቀኒኹም? እቶም ሞባእን ዕሽርን ትእክቡ ንቕድሚት እንዳመጻኹም ክንጽሊ ኢና። እግዚኣብሔር ኣምላኽ ስለ ወድኻ ስለ የሱስ ክርስቶስ ነመስግን ኣለና። ነፍስና እግዚኣብሔር ኣቦየ ተማሪኻ እያ ኣብኡ እሞ ክብሪ ንዓኻ ይኹን። ባሪኻ ይናፍቓ ኣለኹ ኣቦየ። ብኢየሱስ ክርስቶስ ስም ኣብ ቅድሚ ገጹ ሓደ መዓልቲ ክንረአስ እግዚኣብሔር ኣምላኸ እዚ እዩ እቲ ተስፋና። ሰብ ሎሚ ብዝሓልፍ ነገር ይጭነቕ። ሰብ ብዛዕባ ስሙ ይጭነቕ። ሰብ ብዛዕባ መንነቱ ይጭነቕ። እዚ ኩሉ ግና ክቕበር እዩ ሓደ መዓልቲ እሞ እግዚኣብሔር ኣቦይ የመስግነካ ኣለኹ። ወኣምላኽ ሎሚ ግና እቲ ዝጭነቕ ብዛዕባ መንግስቲ ኣምላኽን ብዛዕባ ጥፉኣትን ክኸውን ይልምነካ ኣለኹ ጎይታ ኣቦየ። እግዚኣብሔር ኣምላኸ ሲኦል እንታይ ምዃኑ ክርድኣና እሞ ስለቶም ዝጠፍኡ እግዚኣብሔር ኣምላኸ ስለኦም ክንጭነቕ ርድኣና። ስለ መንነትና ኣይኮነን፣ ስለ ክብርኻ ግና እግዚኣብሔር ንዘለኣለም ክንሓስብ ርድኣና። ጎይታ ኣቦየ ዘለና ኩሉ ናትካ እዩ። ገለ እኳ እግዚኣብሔር ኣምላኸ ኣነ ባዕለይ ኣምፂአዮ ክብል ክምካሕ ዝኽእል እንተ ኣሎ ኮይኑ ፍጹም ተጋግዩ ኣሎ እሞ ወእግዚኣብሔር ኣምላኽ እጽልይ ኣለኹ። በዚ እዋን እዚ ኣብ ልቢ ነፍሲ ወከፍ ኣቲኻ እቲ ህይወት ዘለኣለምን ቃል ሓቅን እንሆ እግዚኣብሔር ኣምላኽ ክገልጽ። እግዚኣብሔር ኣቦየ ሰብ ብስራሕ ኢዱ እግዚኣብሔር ኣምላኸ ይምካሕ እዩ፣ ዝምካሕ ግና ብኣምላኽ ይመካሕ ተባሂሉ ተጻሒፉ ኣሎ። እግዚኣብሔር ኣቦየ ሓይሊ ስለ ዝሃብካና እንሆ እግዚኣብሔር ኣምላኸ ዕድሉን ስለ ዝተዋህበና ጥራሕ ኢና እዚ ኩሉ ክንገብር ንኽእል ዘለና። ብዙሓት ኣሕዋትና ብመከራ ይሓልፉ ኣለዉ። ብዙሓት ኣሕዋትና እግዚኣብሔር ኣምላኸ ንፀሓይ ክርእይዋ ምኽኣል ስኢኖም ኣለዉ። ንሕና ግና ኩሉ በዚሑልና ኣሎ እሞ እግዚኣብሔር ኣምላኸ ክንድቲ ተዋሃብናዮ ኢኻ ክንዱ ዕዳና ብዙሕ እዩ። እሙናት ክንከውን እግዚኣብሔር ኣቦየ ለጋሳት ክንከውን ወሃብቲ ክንከውን ርድኣና። እግዚኣብሔር ኣቦ ሎሚ ኸኣ ነቲ ዝእከብ ንስኻ ትባርኾ ይጽሊ ኣለኹ። ኣብ መዓዓሉ ክውዕል ከም ፍቓድካ ኩሉ እግዚኣብሔር ኣምላኸ እንሆ ከነመሓድሮ ርድኣና። ብኢየሱስ ክርስቶስ ስም ተሓተትቲ ኮይንና ኣብ ቅድሚኻ ከይንቐርብሲ ወምላኽ ኣምላኸ ክንምስገን ርድኣና። ክብሪ ኩሉ ንዓኻ ይግባእ እዩ እሞ ኣምላኸ የመስግነካ ኣለኹ ብኢየሱስ ክርስቶስ ስም ኣሜን። እግዚኣብሔር ኣምላኽ ባረኽ። ከመይ ቀኒኹም ኣለኹም ኩልኹም? እግዚኣብሔር ሰናይ እዩ ዘሎ፣ ሰናይ ከዓ ይገብር ኣሎ። ክብሪ ንስሙ ይኹን። ምናልባት ዘይትፈልጡ እንተ ደኣ ኣለኹም ኮንኩም እዚ ቤተክርስትያን ብኩሉ ወገናቱ ብካሜራታት ሰኪርድ ኮይኑ ኣሎ። ዘይትፈልጡ እንተ ደኣ ኣለኹም ኮ ማለት ክፈልጡ ኢና ኢና። ዝግበር ምንቅስቃሳት ኩሉ እዩ ዝረአ። ኣብዚ ሕጂ ገብሮ ዘለና ይርእዩ ኣለዉ ላዕሊ ኮይኖም፣ ኣብቲ ደገ ዘለውን ኣብ ሩማት ዝግበር ዘለውን ኩሉ ይረአ ኣሎ። እዚ ክገብሩ ዝኽእሉ ኣሕዋት ከዓ ረኺብና። እግዚኣብሔር ኣምላኽ ይባረኽ። ጌታ ይባረኽ። ስለዚ እቲ ናይ ብሓቂ ሰኪሪቲ ናህና ኢየሱስ ክርስቶስ እዩ። ኣምላኽ ይባረኽ። ሰብ ክገብሮ ስለ ዘለዎ ግና ጌርና ኣለና። ያ፣ ጌርና ኣለና። መኻይን ይረኣያ ኣለዋ። ኩሉ ይረአ ኣሎ። ሕጂ ጽርግያ ይረአ ኣሎ፣ መጻወቲ ሜዳ ይረአ ኣሎ። መን ኣትዩ፣ መን ወፂኡ፣ እንታይ ትብል ኣለኻ? ተረፈ በዓል ዮሃንስ ኣብ ሰልፎኖም ኮይኖም እዮም ዝርእዩ ዘለዉ። ሓቀይ ድየ? መፍቶት ዮሃንስ ተረኺቡ ይብላ ኣለኹ ኣነ። ካብ ኩሉ ብዛዕባ እየ ሕጂ እንታይ ይገብር ኣሎ? ህንጥሾ እንተበልኩ ከይተረፈ ይሰማዕ ዘለዎ ኮይኑ ማለት እዩ። እዚኣ ከባድ እያ። እግዚኣብሔር ኣምላኽ ይመስገን። እቲ ባይሎው መምርሒ ቤተክርስትያን ተጻሒፉ ብቐዳማይ ተኣኪብና ተዘራርብናሉ ነርና፣ ሂብናኩም መልሲ ክትህቡና ዘለኹም ርእይቶ ክትህቡና ንላቦ። ብዝከኣል መጠን ጽሒፍኩም ተሃብኩምና ብጣዕሚ ክጠቕመና ክእል እዩ። ገለ ሰባት ደዊልኩም ኣዛሪብኩም ኣለኹም። ንዘለኣለም ወይ ከዓ ንሚልካ ኣዛርቡ ኢለኩም ነይረ መስለኒ። ተጋግየ ኣለኹ። ንዓና ኢኹም ትህቡና፣ ነቲ ምምሕዳር ኢኹም ትህብዎ። በጃኻትኩም ጽሒፍኩም ሃቡና። ክጠቕመና እዩ። ኣብ ቀረባ እዋን ክነጽድቆ ኢና፣ ምስ ብኡ ኢና ከዓ ክንምራሕ። ኣምላኽ ይባርክኩም። ካልእ ኢትዮጵያውያን ኣሕዋትና ናይ ኢትዮጵያ ክርስቲያን ሕብረት ቤተክርስትያን ኮንፈረንስ ኣለዎም ዝመጽእ ሰሙን ጸዊዖምና ኣለዉ። ተዓዲምኩም ኣለኹም። ሓውና ዶክተር ገብረ ህይወት ከመስግነ ይብል ኣሎ። ሎም መዓልቲ ዘገልግለና ሓውና ጎይቶም ስዩም ካብ ዓዲ እንግሊዝ እዩ። ኣብ ማእኸልና ኣሎ ምስ ስድራ ቤቱ። እግዚኣብሔር ኣምላኽ ባርኮ። እታ ፓስተር ትበሃል ታይትል ኣይተዋህበትን ኣላ። እታ ፓስተር ትበሃል ስም ኣይተዋህበቶን፣ ተበላጺ ተበሊጹላ ኣሎ። ኣምላኽ ባርኮ። ያ፣ ቀሊላትሎም፣ ወላ እቲ ህፃን ቆልዓ ከይተረፈ ፓስተር ይብለካ፣ ኖ? ቀሊላ እንድያ እታ ስም፣ ሓቀይ፣ ጓሳ እንተትኸውን ነይራ፣ ምናልባት ዶ ምኸበደት ነይራ ትኸውን፣ ግን፣ እግዚኣብሔር ይመስገን። እንተበቲ ኩሉ ተቐቢልና ኣለና። ክብሪ ንኣምላኽ ይኹን። ባይ ዘ ወይ፣ ኣጋይሽ ኣለኹምና ዶ መዓልቲ? መጺኹም ዘይትፈልጡ ጋሻ ዶ ኣሎ? ኣጋይሽ ኣለኹምና? ጋሻ የብልና? ዶክተር ገብረየሱስ ምባረክ ቤትና። 2 ደቂቕ። እወ። ስለዚ ሓንቲ ደቂቕ ንዓኻ፣ ሓንቲ ደቂቕ ሓንቲ ሰበይትኻ ማለት እዩ። ናይ ክልቲኦም ክልቲኦም ከኻ ድሓን እጠው ትብለ እዚኣ። ኮፍ ከይበልካ ይንዛረብ። ከመይ ቀኒኹም? ደሓን ዶ ቀኒኹም? እግዚኣብሔር ኣምላኽ ዝተባረኸ ይኹን። ንእግዚኣብሔር ኣምላኽ ኣብ ቅድሚኹም ጠጠው ኢልና ከነመስግኖ ባህ ይብለና፣ በቲ ኩሉ ጽቡቕን ሰናይን ዝኾነ ስርሑ። እግዚኣብሔር ብእውነት ካብ ኣእምሮና ንላዕሊ ዝኾነ ኣምላኽ እዩ። ካብቲ ንሓስቦ ንላዕሊ መመሊሱ ዝጓሲ ህያው ኣምላኽ እዩ እሞ፣ ኣብ ማእከልና ብህያውነቱ ይመላለስ ስለ ዘሎ ንእግዚኣብሔር ኣምላኽ ኣዝየ ይባርኾ ኣለኹ። እግዚኣብሔር ኣምላኽ ዝመጽእ ወለዶ ስለ ዘውርሰና ዘሎ። ሃሌሉያ፣ ስሙ ይባረኽ። ካብቲ ብኣሞይ ዝረኣናዮ ዝዓቢ ነገር ክንርኢ ኣይንኽእልን ኢና ኣብ ህይወትና ከለና። ብእውነት እግዚኣብሔር ድማ እዚ በረኸት እዚ መመሊሱ ክቕጽሎ እዩ። ምኽንያቱ እግዚኣብሔር እሙን ስለ ዝኾነ። ስሙ ይባረኽ እሞ ንዓኹም ነቶም ብሩኻት ኣሕዋትና እግዚኣብሔር ኣብ ምድሪ ስደት ዝሃበና ድማ ከየመስገናኩም ክንሓልፍ ኣይንኽእልን ኢና። ምኽንያቱ እዚ ጉዳይ እዚ ብኣኹም እዩ ሓሊፉ። ብእውነት ኣነ ናይ ብሓቂ እየ ተደኒቐ። መርዓ ዘሕለፍኩ ኮይነ ኣይተሰማዓኒ። I was so relaxed ናይ ብሓቂ። ምኽንያቱ ንዓኹም ኣሕሊፈ ስለ ዝኾንኩ። ኣሚነኩም ንስኹም ድማ፣ ኣሚንናኩም ንስኹም ድማ እሙናት ኮይንኩም ተረኺብኩም። ኩሉ እቲ ጉዳይ ብዘደንቕ ነገር ብኣኹም ስለ ዝሓለፈ ንእግዚኣብሔር ኣምላኽ ኣዚና ንባርኾ። ንዓኹም ድማ ነመስግነኩም። እግዚኣብሔር መመሊሱ ይባርኽኩም። እዚ ፍቕሪ እዚ፣ እዚ ሕያውነት እዚ ናይ ንሓድሕድና ድማ መመሊሱ ክሳዕ ዘለኣለም ይንበር። ስሙ ይባረኽ። ንናይ ሂስተን ከተማ ንምስክርነት ስለ ዝኾንና ንእግዚኣብሔር ይባርኾ ኣለኹ። Thank you። ኣጸቢቑ ሪላክስድ ዝገበረ ሰብ ኣብዚ ኣሎ። ክሳዕ እዛ 2 ደቂቕ ዝብለኒ ሪላክስድ እየ ነይረ። ሕጂ ስትረስ እኮ እየ። ኣነ ሲ ብዙሓት ናብ ክርስቶስ ዘይመፁ ብግልፂ ብናይ ባህሊ ዝኣምኑ ዝማድ ነይሮም ዝመፁ ብጣዕሚ ዘፍቅሮም። ሕጂ ነቲ ፕሮግራም ከማን ምስ ዮሃንስ ብኡ ተባኢሰ። ንዖም ከም ዝኸውን እየ ደልየ፣ ንዖም ከም ዘምፅእ፣ ከምቲ ዝደልዮ ስለ ዝኾነለይ የመስግን። ብምንታይ ግን ተመስኪሩ? እግዚኣብሔር ኣሰራርሑ ኣሎ። ብስብከትን ብምስክርነትን ኣይተመስከረን። ብፍቕሪ ናይ ሰብ ምስ ረኣዩ ኩሎም መፂኦም ገሪምዎም። እዚኦም ሲ ብሕቡእ ዝወለድካዮም ደቅኻ ድዮም? ካበይ ድመፁ እዮም ኢሎም። ብሓቂ መጨረሻ ኤርፖርት ከፋንዎም ከሎ ኩሎም ከምኡ ኢሎም፣ ዝገርም እዩ ኢሎም። ስለዚ ብዙሕ ተተዛረብኩ ብድሕረይ ሰብኣይ ኣሎ ደይምሕር፣ ግን የቐንየልና፣ እግዚኣብሔር ክብሪ ይሃብኩም ክብል። ጽቡቕ፣ ቃሉ ስለ ዘኽበረ የመስግኖ። ሓወይ ንዓ፣ እግዚኣብሔር ይባርካ። እግዚኣብሔር ኣምላኽና ዝተመስገነ ይኹን። መጠንቀቕታ ተዋሂብኒ ኣሎ። ግን ስብከተይ ብዙሕ ግዜ ሓፂር እዩ። ዋላ ኣብቲ ቤተክርስትያንና እውን ከምኡ እዮም ዝብሉኒ። ካብቶም፣ ወል፣ ብዝተኻእለኒ መጠን ብሰዓተይ እየ ዝውድእ። ስለዚ I can assure you። እግዚኣብሔር ይመስገን። ከመይ ኣለኹም? ደሓን ዘለኹም? እግዚኣብሔር ኣምላኽና ዝተመስገነ ይኹን። ጎይታ እዚ ግዜ እዚ ስለ ዝሃበና ኣብ መንጎኹም ክንርከብ ንኣምላኽ ነመስግኖ። ኩሉ ካብኡን ብእኡን ንእኡን እዩ ይብል ቃል እግዚኣብሔር ኣምላኽ። ስለዚ እቲ ኩሉ ዝኽእል እግዚኣብሔር ኣምላኽ እዚ ግዜ እዚ ስለ ዝሃበ ስብሓት ንስሙ ይኹን። ከምቲ ሓወይ ፓስተር ገሬ ዝበሎ ስመይ ጎይትኦም ስዩም ይበሃል። ካብ ቤቴል ቤተክርስትያን መፅያ ኢና ነገልግል ምስ ስድራና ማለት እዩ። እሳቶም ከዓ ሰላም በለልና ስለ ዝበሉ ሰላም ኢሎምኹም ኣለዉ። እግዚኣብሔር ይመስገን። ፓስተር ግሬ ምስ በዓልቲ ቤቱ ከምኡውን ሓውና ዳንኤል ምስ ቤተሰቡ ኣብ ዝተፈላለየ እዋናት መፂኦምና ነይሮም። ካልኦት እውን መፂኹም ክትኮኑ ትኽእሉ ኢኹም። ዩዥዋል እንተመፂኹም ንሓትት ኢና ስምኩምን። ግሩም ዝኾነ እግዚኣብሔር ነገር ይገብረልና ኣሎ። ቤተሰባዊ ዝኾነ ቤተክርስትያን እዩ። ከምዚ ናታትኩም ቤተክርስትያን ብብዙሕ መንገዲ ከዓ ጎይታ ብሕፃናትን ብመንእሰያትን ይባርኸና ኣሎ። ኣምላኽ ድማ ንኣቶም ከመይ ጌርና ክንሕዞም ከም ዘሎና፣ ብኸመይ ክዓብዩ ከም ዘለዎም ፍርሃት እግዚኣብሔር ኣምላኽ ብዙሕ ግዜ ዝብሎም ነገር ኣሎ። ኣብ ቤተክርስትያንና ማለት ነዞም 140 ዝኾኑ ሕፃናትን መንእሰያትን እንተ ደኣ ብፍርሃት እግዚኣብሔር ኣምላኽ ኣዕቢናዮምሲ፣ ንሳቶም ከዓ ኣሽሓት ክወልዱ ከም ዝኽእሉ ንኣምን ማለት እዩ። እሞ እግዚኣብሔር ኣሚኑ ሂቡና፣ እግዚኣብሔር ባሪኹና፣ በረኸት እዩ። እግዚኣብሔር ዝሃበና በረኸትን እግዚኣብሔር ዝሃበና ጸጋን ስለ ዝኾነ ኣጸቢቕና ክንሕዞምን ከም ዝግባእ ድማ ክንከናኸኖምን የድልየናን ይግባኣናን ንበሃል። እግዚኣብሔር ይመስገን። ኣብዚ ቤተ ክርስቲያንኩም ከዓ ከምኡ ዓይነት ዓቢ ነገር ድማ ስለ ዝረኣኹ ንኣምላኽ ኣመስግኖ። ዝሰምዖ ዝነበርና ብዙሕ እግዚኣብሔር ከም ቀሊል ነገር ከም ዘይትርእይዎ ይኣምን፣ ግን ከስምረሉ ድማ ይደሊ ኣብ ርእሲኡ ማለት እዩ። ያው እቲ ምኽንያት መምጽእና ናይ ሄለንን ናይ ሮቤልን መርዓ እዩ፣ ናይ ደቅና መርዓ ማለት እዩ። እግዚኣብሔር ኣምላኽና ዝተመስገነ ይኹን። It's a breakthrough። እግዚኣብሔር፣ I'm sure ካልኦት እውን ሰሚዐ ኣለኹ፣ ከምኡ ቅድሚ ሕጂ እውን ነይሮምና፣ ንብድሕሪ ሕጂ እውን ኣለዉ ኢሎም ኣለዉ እሞ፣ ከም ቀሊል ጌርኩም ኣይትረኣይዎ። ኣጸቢቕኩም ክቡር ነገር ከም ዝኾነ እግዚኣብሔር ዝገብረልኩም ዘሎ ርኢኹም፣ ብኡ ድማ ክትደፍኡ እሞ ንዝመጽእ ዝኸውን ወለዶ ተፍርዩ ከም ዘለኹም ኣጸቢቕኩም ክትርእይዎ ይግባእ ማለት እዩ። እግዚኣብሔር ኣምላኽና ዝተመስገነ ይኹን። ካልእ ክብሎ ዝደሊ፣ ምናልባት ኣብቲ ቤተክርስትያን ናህና ጥራይ ዘይኮነቱ ናይ ሕብረት ኤውሮጳ እውን ኣብቲ ቦርድ ኣለኹ። ነቲ ሕብረት መንፈስ ብማእሰር ሰላም ጌርኩም ክትሕልውዎ ተጋደሉ ይብል ቃል እግዚኣብሔር። እግዚኣብሔር ከኣ ኣብዚ ሕብረት እዚ ገጹ የብለና ስለ ዘሎ ንኣምላኽ ነመስግኖ ማለት እዩ። ልክዕ ከምቲ ናይ ሰሜን ኣሜሪካ ዘለዉ ኣሕዋትና ንራኸብ እውን ኣለና። I'm sure ብሪፍ ዝገብርኹም ነገር እዩ። ኣብኡ ኸኣ ጎይታ እዚ ነገር ዝገብረልና ኣሎ። ብዙሕ ግዜ ኣብቲ ናይ ኤርትራውያን ኣብያተ ክርስቲያናት ቅድሚ ሕጂ ዋሕዲ እውን ናይ ኣገልገልቲ እውን ነይሩ። ኣብቲ ርእሲኡ እውን ዝተፈላለየ ዘይውህደት እውን ነይሩ ክትብል ትኽእል ኢኻ፣ ካብ 90ታት ጀሚሩ ማለት እዩ። ብፍላይ ኣብ ኤውሮጳ፣ ናይ ኣሜሪካ ክዛረብ ኣይክእልን። ሕጂ ግን እግዚኣብሔር ነቲ ትሬንድ ቀይርዎ፣ ከመይ ጌርና ሓቢርና ሓይልና ሓዲስና ብሓባር ኮይንና ነታ እግዚኣብሔር ሂቡና ዘሎ መንግስቲ ነስፍሕ፣ ብሓደ ከመይ ጌርና ንዓዪ ኣብ ዝብል፣ ካብ መራሕቲ ጀሚርካ ናብቲ ጉባኤ፣ ዋላ እቲ መራሒ ክፍለ እንተደለየ እውን ሕጂ ንበይኑ ክኸይድ ተደይ ኮይኑ፣ እቲ ጉባኤ ባዕሉ እዩ ዝብድሆ። እግዚኣብሔር ጥበብ ምስትውዓልን ሂቡ ስለ ዘሎ ማለት እዩ፣ እቲ ህዝቢ። እግዚኣብሔር ኣምላኽና ዝተመስገነ ይኹን። እዚ ኸኣ ከም ዓብዪ ነገር እዩ እሞ፣ ጽቡቕ ነገር ስለ ዝኾነ ንኣምላኽ ነመስግኖ። ኣብቲ ዘለናዮ ከተማ ሰለስተ ኣብያተ ክርስቲያናት ዝነበርና ኣብ ሓደ መጺእና ኢና ነገልግል ዘለና ሕጂ። ኣርባዕተ ፓስተር ኣለውና ኣብ ቸርችና። ሸውዓተ ሽማግለታት ኣለና። ሓደ ሓደ ግዜ ክንደይ ትበዝሑ ኢኹም ኢኹም ዝብሉና፣ ግን እንተተወሰኽና እውን ግሩም ዝኾነ ገለ 300 ዝኸውን ጉባኤ ኣሎ፣ ሰንበት ሰንበት ዝእከብ ማለት እዩ። ብኡ መጠን ግን እቲ ሕብረት ምስ መጸ ኸኣ ነፍሳት ከኣ ክመጻ ጀሚረን። ንሕና ንዓዮ ነገር የለን። እግዚኣብሔር ግን ሓድነትን ፍቕርን እንተ ደኣ ሃልዩ፣ እቲ ዕዮ ባዕሉ እዩ ዝዓዮ፣ እግዚኣብሔር እዩ ዝዓዮ። እሞ እግዚኣብሔር ኣምላኽና ዝተመስገነ ይኹን። ኣዝየ ተሓጒሰ በቲ ኣብዚ ቤተክርስትያን እዚ ዘሎ ዕዮ እግዚኣብሔር ዝገብሮ ዘሎ እሞ፣ ጎይታ ኣዕዚዙ ይባርኽኩም። እዚኣ ብስም እግዚኣብሔር ኣምላኽና ዝተመስገነ ይኹን። ኩላትና ካብ ዘፍጥረት ምዕራፍ 22 ክነውጽእ ኢና። እቲ ሎም መዓልቲ እንመሃሮ ጽሑፍ ካብኡ ክኸውን እዩ። ንኽብሪ ቃል እግዚኣብሔር ኣምላኽ፣ እቶም እትኽእሉ ፍቓደኛታት እንተ ደኣ ኾንኩም ክትስኡ እንተኽኢልኩም፣ እቶም ዘይትኽእሉ ግን ነጻ ኾኑ ኢኹም፣ ኮፍ ክትብሉ ጸገም የለን። ድሕሪ እዚ ነገር እዚ ኸኣ ኾነ፣ ኣምላኽ ንኣብርሃም መኮሮ፣ በሎ እውን፣ "ኣብርሃም!" ንሱ ኸኣ፣ "እኔኹ" በለ። "እምበኣር ነቲ እትፈትዎ ሓደ ወድኻ ይስሐቅ ውሰድ እሞ ናብ ምድሪ ሞርያ ኪድ፣ ኣብኣ ድማ ኣብ ሓደ ካብቲ ኣነ ዝነግረካ ኣኽራን ንዝሓርር መስዋእቲ ሰዋኣዮ" በለ። ንጽብሒቱ ድማ ኣብርሃም ኣንጊሁ ተንስአ። ኣድጉ ጽዒኑ ክልተ ግዙኣቱን ወዱ ይስሐቅን ምስኡ ወሰደ። ንዝሓርር መስዋእቲ ዝኸውን ዕንጨይቲ እውን ፈለጸ። ተንሲኡ ድማ ናብቲ ኣምላኽ ዝነገሮ ቦታ ኸደ። ኣብርሃም ኣብ ሳልሰይቲ መዓልቲ ኣዒንቱ ኣንቃዕሪሩ ነታ ቦታ ብርሑቕ ረኣያ። ኣብርሃም ድማ ንግዙኣቱ፣ "ምስ እዛ ኣድጊ እዚኣ ጽንሑ፣ ኣነን እዚ ወድን ከኣ ናብቲ ኼድና ክንሰግድ ኢና፣ ናባኻትኩም ድማ ንምለስ" በሎም። ኣብርሃም ድማ እቲ ንዝሓርር መስዋእቲ ዝኸውን ዕንጨይቲ ወሲዱ ንወዱ ይስሐቅ ኣሰከሞ። ሓውን ካራን ከኣ ብኢዱ ወሰደ። ክልቲኦም ድማ ብሓደ ኸዱ። ይስሐቅ ነቦኡ ኣብርሃምን፣ "ኣቦየ" ኢሉ ተዛረቦ። ንሱ ኸኣ፣ "እኔኹ ወደይ" በሎ። ንሱ ድማ፣ "ሓውን ዕንጨይትንሲ እነሆ፣ እቲ ንዝሓርር መስዋእቲ ዝኸውን በጊዕ ደኣ ኣበይ ኣሎ?" በለ። ኣብርሃም ከኣ፣ "ወደየ፣ እዚ ንዝሓርር መስዋእቲ ዝኸውን በጊዕሲ ኣምላኽ ንርእሱ ይሓልዮ እዩ" በለ። ክልቲኦም ድማ ብሓደ ኸዱ። ናብታ ኣምላኽ ዝነገሮ ቦታ መጹ። ኣብርሃም ድማ ኣብኣ መሰውኢ ሰርሐ፣ ዕጨይቲ ኸኣ ጸፍጸፈሉ። ንወዱ ይስሐቅ ኣሲሩ ድማ ኣብቲ መሰውኢ ኣብ ልዕሊ እቲ ዕንጨይቲ በት ኣበሎ። ኣብርሃም ድማ ንወዱ ክሓርድ ኢዱ ዘርጊሑ ካራ ወሰደ። መልኣኽ እግዚኣብሔር ከኣ ካብ ሰማይ ጸዊዑ፣ "ኣብርሃም፣ ኣብርሃም" በሎ። ንሱ እውን፣ "እኔኹ" በለ። ንሱ ድማ፣ "ነዚ ሓደ ውሉድካ እኳ ካብ ዘይከላእካንሲ ንእግዚኣብሔር ከም እትፈርሕ ሕጂ ፈሊጠ ኣለኹ እሞ፣ ኢድካ ኣብዚ ወዲ ኣይትዘርግሕ፣ ገለ እውን ኣይትግበሮ" በለ። ኣብርሃም ድማ ዓይኑ ቋሕ ኣበለ፣ እንሆ ኸኣ ኣብ ድሕሪኡ ቀርኑ ብሓረግ እተታሕዘ ድዑል ረኣየ። ኣብርሃም ድማ ከይዱ ነቲ ድዑል ወሲዱ ኣብ ክንዲ ወዱ ንዝሓርር መስዋእቲ ሰውኦ። ኣብርሃም ከኣ ስም እታ ቦታ እቲኣ "እግዚኣብሔር ይርኢ" ኢሉ ኣውጽኣላ። ንሱ እታ ክሳዕ ሎሚ ኣብ ከረን እግዚኣብሔር ይሕለ ዝበሃል ዘሎ እዩ። መልኣኽ እግዚኣብሔር ድማ ካልኣይ ሳዕ ካብ ሰማይ ንኣብርሃም ጸውዖ። "ብርእሰይ መሓልኩ" ይብል እግዚኣብሔር፣ "እዚ ነገር እዚ ካብ እትገብር፣ ነቲ ሓደ ውሉድካ እውን ካብ ዘይትኸልእ፣ ስለዚ ኣዝየ ክባርኸካ እየ፣ ንዘርእኻ ድማ ከም ከዋኽብቲ ሰማይን ከምቲ ኣብ ገምገም ባሕሪ ዘሎ ሑጻን ኣዝየ ከብዝሖ እየ። ዘርእኻ ድማ ደጌታት ጸላእቱ ክወርስ እዩ። ቃለይ ስለ ዝሰማዕካ ድማ ህዝብታት ኩላ ምድሪ ብዘርእኻ ክባረኹ እዮም" በሎ። ኣብርሃም ከኣ ናብ ግዝኣቱ ተመልሰ፣ ናብ ግዝኣቱ ተመልሰ። ተላዒሎም ከኣ ብሓንሳብ ናብ ቤርሸባዕ ከዱ። ኣብርሃም ድማ ኣብ ቤርሸባዕ ተቐመጠ ይብል። እግዚኣብሔር ኣምላኽና ነመስግነካ ኣሎና ስለዚ ግዜ እዝን ስለዚ ሰዓት እዝን። ወለዋህ እግዚኣብሔር ጎይታ ሰራዊት፣ ብሓይልናን ብክእለትናን ዘይኮነ፣ እግዚኣብሔር ኣቦ፣ ካብ ፍቕርኻን ካብ ምሕረትካን ዝተላዕለ፣ እግዚኣብሔር ኣምላኽና ነእጋርና ናብ ቤትካ ስለ ዝመራሕካ፣ ወእግዚኣብሔር ጎይታ ሰራዊት፣ እንሆ ድማ ንኣኻ ክነምልኽ፣ ንኣኻ ክነኽብር፣ ንስምካ ክንጽውዕ፣ ወጎይታ ንሓድሕድና እውን ሕብረት ክህልወና ዝፈቐድካ ንስኻ ንበይንኻ ኢኻ እሞ ስምካ ዝተመስገነ ይኹን ንብል ኣለና። ወለዋህ እግዚኣብሔር ጎይታ ሰራዊት፣ እንሆ ንቓሉ ልኢኹ ፈወሶም ተባሂሉ ከም ዝተጻሕፈ ድማ በዚ ረፍዲ እዚ እግዚኣብሔር ኣቦ ቃልካ ክፍውስ፣ ቃልካ ከጸናንዕ፣ ቃልካ ከበርትዕ፣ ቃልካ እግዚኣብሔር ጎይታ ሰራዊት ጎይታ ደው ከብል ንስኻ ንቓልካ ክትተጋሃሉ ንጽሊ ኣለና። ወለዋህ እግዚኣብሔር ኣምላኽና ነመስግነካ ኣለና። እግዚኣብሔር ጎይታ ሰራዊት በብግዚኡ ኣብዚ ቤት እዚ ስለቲ እትገብሮ ዘለኻ፣ ንብድሕሪ ሕጂ እውን እግዚኣብሔር ኣቦ ስለ እትገብሮ ናትካ መደብ ዘበለ ነገር ኩሉ ስምካ ዝተመስገነ ይኹን። እግዚኣብሔር ኣምላኽና በዚ ግዜ እዝን በዚ ሰዓት እዝን ንስምካ ዝግበር ዘበለ ጉባኤ ኣብዚ ሃገር እዚ ይኹን ኣብ ኩሉ ኩርናዓት ዓለም ድማ ብስምካ ብየሱስ ክርስቶስ ስም ንባርኾ ኣሎና። ወኣቦ እንሆ ድማ እቶም እዚ እግዚኣብሔር ኣቦ ዕድል እዚ ዘይረኸቡ እግዚኣብሔር ኣምላኽ ኣብ ዝተፈላለየ ቦታታትን ኩርናዓት ዓለማትን እግዚኣብሔር ኣቦ ብዝተፈላለየ ፈተና ዝሓልፉ ዘለዉ ኣሕዋትና ኣመንቲ ድማ እግዚኣብሔር ጎይታ ሰራዊት ኣብ ዘለውዎ ሓይልኻን ጸጋኻን በረኸትካን እግዚኣብሔር ጎይታ ሰራዊት ኣብኣቶም ክተብዝሕ ንጽሊ ኣሎና። ካብ ሎሚ ንዘለኣለም ስምካ ዝተመስገነ ይኹን። ኣሜን። እግዚኣብሔር ይመስገን። ኮፍ በሉ። ኣምላኽ ይመስገን። ኣብዚ ዘንበብናዮ ጽሑፍ፣ ኣምላኽ ንኣብርሃም መከሮ ይብል። እቲ ድሕሪ ባይታ ናይዚ ጽሑፍ እዚ እንተ ደኣ ርኢና ናይ ኣብርሃም ታሪኽ፣ ኣብዚ ቅድሚ ምብጽሑ ብዝተፈላለየ ፈተናታትን ብዝተፈላለየ መከራን ሓሊፉ፣ ምናልባት ኣብዚ እዋን እዚ ሲ እግዚኣብሔር ንዓይ በጺሑኒ እዩ ኢሉ ምስ ሳራ፣ ማለት ንሱ ወዲ 100 ዓመት እንከሎ፣ ሳራ ኸኣ ጓል 90 ዓመት እንከላ ንዝተዋህቦም ውሉድ፣ እሞ እዚ እዋን እዚ ሲ ኣብ ቅድሚ እግዚኣብሔር ኣምላኽ ዝዓርፈሉ፣ ኣብ ቅድሚ እግዚኣብሔር ኣምላኽ ሃዲኤ ዝመላለሰሉ፣ ኣብ ቅድሚ እግዚኣብሔር ኣምላኽ ድማኒ ህይወተይ ዝመርሓሉ እዩ ኣብ ዝበለሉ እዋን ይመስል። እግዚኣብሔር ድማ መጺኡ ነቲ ብኽንደይ ጸሎትን ብኽንደይ ትጽቢትን ዝሃቦ ውሉድ ሲ ንዓሞ ሰዋኣለይ ክብሎ ከሎ ንሪኦ። ቅድሚ ዘሎ ታሪኻት እንተ ደኣ ርኢና፣ እስማኤል ምስ ኣጋር ተፈልዮሞ ነይሮም። ብዝኾነ ይኹን ዓይነት መንገዲ፣ ብዝኾነ ይኹን ዓይነት መዐቀኒ እኳ እንተ ረኣናዮ፣ እስማኤል ውሉድ እዩ ንኣብርሃም። ኣብርሃም ካብቲ ንሱ ዝፈትዎን ዝደልዮን ዝነበረ ቦታ ንኽወፅእ ተነጊርዎ ምስ ሎጥ ክዛረብ እንከሎ፣ "ንስኻ ንጸጋም እንተኸድካ ኣነ ብምንታይ ይኸይድ?" ኢልዎ። "ኣነ ንየማን ገጸ የብል፣ ንስኻ ንየማን እንተበልካ ድማ ኣነ ድማ ንጸጋም ገጸ የብል።" ንእግዚኣብሔር ኣምላኽ ዝፈርህ፣ ንእግዚኣብሔር ኣምላኽ ዝኣምን፣ ንእግዚኣብሔር ኣምላኽ ዘፍቅር፣ እግዚኣብሔር ኣምላኽ ከዳሉ ከም ዝኽእል ኣብቲ ምድረ በዳ ዝመስል እኳ እንተኾነ ኣምላኽ ግና ካብኡ ለምለም ከውፅእ ከም ዝኽእል ዝተረድአ ናይ እምነት ኣቦ እዩ ነይሩ። እግዚኣብሔር ኣምላኽና ዝተመስገነ ይኹን። ስለዚ ድማ እዩ እቲ ኩሉ ግዜ ቀዳምነት ንኣኻ፣ "ንስኻ ምረፅ እሞኒ ኣብቲ ንስኻ ዘይትደልዮ ድማ ኣነ ክኸይድ እየ" ኢሉ በዚ ዝሓለፈ ናይ እግዚኣብሔር ኣቦ እዩ ነይሩ። ኣብርሃም ኣቦ ብዙሓት ክትከውን ኢኻ፣ ዋልታኻ ኸዓ ዓነየ፣ ዓስብኻ ድማ ኣዝዩ ብዙሕ እዩ ተባሂሉ እተነግረሉ ናይ እምነት ኣቦ እዩ ነይሩ። ናይ እምነት ኣቦ ኸዓ እዩ። እግዚኣብሔር ኣምላኽና ዝተመስገነ ይኹን። እግዚኣብሔር ግና ኣብዚ ተመሊሱ ሽዑ ብዛዕባ እቲ ዝፈትዎ ወዱን እቲ ዝፈትዎ ውሉዱን ክስዋኣሉን ከቕርበሉን ክሓቶ እንከሎ ንርኢ። ምናልባት ከም ወላዲ ክነንብቦ ከለና እቲ ቃል ሓደ ሓደ ግዜ ከም ታሪክ ኮይኑ ክተንብቦ ከለኻን ንገዛእ ርእስኻ ኣብቲ ውሽጢ ነገር እቲ የእቲኻ ብኡ ክትሪኦ እንከለኻን ዝተፈላለየ ምርዳእ እዩ ዘለዎ። ኣብርሃም እንታይ ዓይነት thought process ወይ ድማ ኣብ ኣእምሮስ እንታይ ኩን ይመጾ ነይሩ ይኸውን? ከምኡ ኢለ ይሓስብ። ድሕሪ ክንደይ ግዜ፣ ድሕሪ ክንደይ ዘመን ንዝተወልደ፣ ንዝተረኽቦ ውሉድ ነዚ ውሉድ እዚ ሰዋኣለይ ክብሎ እንከሎ፣ እሞ ኸዓ እቲ ኣቀራርብኡ ኸዓ፣ you know, can you imagine? ካራ ሒዝካ፣ ውሉድካ ኣሲርካ፣ ደቅና ንእሽተይ ውድቕ እንተ ደኣ ኢሎም እንታይ እዩ ዝስምዓና? እ? ኣብ ሓደ ቦታ ከይድና ሓደ ግዜ፣ ከምዚ ናይ መዘናግዒ ቦታ ኣብ ባሕሪ፣ ሓደ ህፃን ከም ገለ ዛንጋዕ ኣቢሉና መስለኒ፣ እንዳጎየ ናብቲ ባሕሪ ኣትዩ። ኣዲኡ ሓምቢሳ ኣይትኽእል፣ ገለ ኣይትኽእል፣ ካብዚ ኩሉ ሰብ ነጢራ ኣትያ ንሳ። እንታይ ክብል ደልየ? ካልእ እውን ዝተፈላለዩ ናይ ውሉድ ፍቕሪ ማዕረ ክንደይ ምዃኑ፣ ንስሕቶ ነገር ኣይመስለንን። And yet, here is the man of God. ካራ ሒዙ፣ ኣሲሩ፣ ሰኣልዎ ኣብ ኣእምሮኹም። ሓደ ነገር ነይሩ ግን ኣብ ኣብርሃም። እቲ ንሱ ዝኣምኖ ኣምላኽ ዝሓሊ ምዃኑ ይርዳእ ነይሩ። እግዚኣብሔር ኣምላኽና ዝተመስገነ ይኹን። እቲ ልዕሊ ኩሉ ዝዓበየ ነገር፣ እቲ ልዕሊ ኩሉ ዝበለጸ ነገር ሲ ንእግዚኣብሔር ምእዛዝ፣ እግዚኣብሔር እንተፈቐደ፣ እግዚኣብሔር እንተደለየ፣ እግዚኣብሔር እንተ ደኣ ባህ ኣቢሉ ኣሕሊፉ ንሱ ካብ ኩሉ ንላዕሊ ከም ዝኾነ ይርዳእ ነይሩ። እግዚኣብሔር ኣምላኽና ዝተመስገነ ይኹን። ናይ ኣብርሃም ጉዳይ ጥራይ ኣይኮነን። ኣብ መጽሓፍ ቅዱስና ኣብ ዝተፈላለየ ቦታታት እንተ ደኣ ርኢና፣ ሲድራቅን ሚሳቅን ዓብድኔጎን ነብከደነጻር ነቲ ምስሊ ስገዱ ምስ በሎም፣ እሞ ምስ ኣበዩ ኣብ ኣፍ ኣናብስ ክትድርበዩ ኢኹም ምስ በሎም፣ እንታይ ኢሎሞ? ንሕና ነዚ ምስሊ እዚ ኣይንሰግድን። እግዚኣብሔር ኣምላኽና ካብቲ እቶን ሓዊ ከውፅኣና እዩ። እግዚኣብሔር እንተዘይፈቐደ ግን፣ እግዚኣብሔር እንተዘይፈቐደ ግን ንሕናስ ንኣምላኽ ኣኽቢርና ክንሓልፍ ኢና እንመርጽ። እግዚኣብሔር ኣምላኽና ዝተመስገነ ይኹን። እቲ ርእሲ ይበየ ዘለኹ እግዚኣብሔር ይሓሊ ዝብል እዩ። እግዚኣብሔር ይሓሊ ከም ትቓሉ እግዚኣብሔር ይሓሊ። ስለዚ ኣብርሃም መሰረታዊ ዝኾነ ባህሪ እግዚኣብሔር ኣምላኽ ተረድኦ ነገር ነይሩ። እግዚኣብሔር ኩሉ ከም ዝኽእል፣ እግዚኣብሔር ካብቲ ምድረ በዳ ማያት ከውፅእ ከም ዝኽእል፣ እግዚኣብሔር ንሓዊ ከጥፍእ ዝኽእል ኣምላኽ ምዃኑ፣ እግዚኣብሔር ብዛዕባ እቲ መስዋዕቲ ከም ዝሓሊ ይፈልጥን ይርዳእን ነይሩ። እግዚኣብሔር ኣምላኽና ዝተመስገነ ይኹን። እግዚኣብሔር ፈቒዱ ንውልዱ መስዋዕቲ ክህብ እንተደለየኸ፣ I am sure ክሳዕ ክንድኡ እውን ክኸይድ ተዳልዩ ዝነበረ እዩ። ልቡ ተዳልዩ ነይሩ። እግዚኣብሔር ኣምላኽና ዝተመስገነ ይኹን። ስለዚ በዚ ግዜ እዚ ነፍሲ ወከፍና ክንሪኦን ክነስተውዕሎን ዝግባኣና ነገር እንተ ደኣ ሃልዩ፣ ኣብ ሕቑፊ እግዚኣብሔር ኣምላኽ፣ ኣብ ጽላል እግዚኣብሔር ኣምላኽ፣ ኣብ ሓለዋ እግዚኣብሔር ኣምላኽ፣ ናይ እግዚኣብሔር ኣምላኽ ብምፍላጥ ኣብኡ ህይወትና ዓሪፋ ዶ ኾን ትኸይድ ኣላ? ምናልባት ህይወት ጉዕዞ እዩ። ናይ ነፍሲ ወከፍና ጉዕዞ ድማ ሓደ ዓይነት ኣይኮነን። ምናልባት ናተይ መገዲ ህይወት ታሪኸይ ክነግረኩም እንተዝጅምር ካብ ናታትኩም ፍልይ ዝበለ ነገር እዩ። እቲ ሓደ ካብቲ ሓደ ፍልይ ዝበለ ነገር እዩ። ምኽንያቱ እግዚኣብሔር ከምኡ ስለ ዝፈቐደ፣ ነፍሲ ወከፍ ከኣ ዩኒክ ስለ ዝኾነ፣ ነፍሲ ወከፍ ከኣ ዝሓልፎ መገዲ ኣለዎ። እግዚኣብሔር ዘዳለወሉ በረኸት ኣሎ። እግዚኣብሔር ዘሕልፎ ፈተናታት። እግዚኣብሔር ነብርሃም መኮሮ እያ ትብል። ኣለኹም ምሳይ? እግዚኣብሔር ነብርሃም መኮሮ። ንሱ ይሓልየልኩም እዩ እሞ ንኹሉ ሓልየትኩም ናብኡ ኣውድቕዎ ይብል ቃል እግዚኣብሔር። ኣምላኽና ዝተመስገነ ይኹን። ንሱ ይሓልየልኩም እዩ እሞ ንኹሉ ሓልየትኩም ናብኡ ኣውድቕዎ። እግዚኣብሔር ክምክሮ እንከሎ፣ እግዚኣብሔር ክፍትኖ እንከሎ፣ እግዚኣብሔር ግን ዘዳለዎ ነገር ድማ ነይሩ። ስለዚ ነፍሲ ወከፍና ክንሓልፍ እንከሎና ሓደ ሓደ ግዜ ኣብቲ ዓሪፍና ዝበልናሉ እዋን፣ ኣብቲ ነገራት ተወዲኡ ዝበልናሉ እዋን፣ ኣብዚ እዋን እዚ ካብ ሕጂ ንደሓርሲ ብኸምዚየ ክኸይድ ኣብ ዝበልናሉ እዋን ዘይሓሰብናዮ ገለ ፈተና ኣብ ህይወትና ክመጽእ ይኽእል እዩ። ዕድሜና ክንደይ ምዃኑ ብዘየገድስ፣ ትሕዝቶና እንታይ ምዃኑ ብዘየገድስ፣ ትምህርትና በጺሕናዮ ዘለና እንታይ ምዃኑ ብዘየገድስ፣ ፍልጠትና እንታይ ምዃኑ ብዘየገድስ፣ ኣብ ቅድሚ ኣምላኽ እግዚኣብሔር ባህ ዘብሎ ነገር እንተ ደኣ ሃልዩ ግን ስቡርን ቅጥቁጥን ልቢ እዩ። እግዚኣብሔር ኣምላኽና ዝተመስገነ ይኹን። እግዚኣብሔር ሃምብል ዝኾነ ልቢ ይደሊ። እግዚኣብሔር ዝተመስገነ ይኹን። እግዚኣብሔር የእዳውካ ክተልዕል እሞ ንስኻ ትሓሊ ኢኻ፣ ንኣኻ ግና ይእዘዘካ ኣለኹ ክትብሎ ግና ይደሊ። እግዚኣብሔር ኣባኻ ይወድቕ ኣለኹ ክትብሎ ግና ይደሊ። ብሓይልኻን ብክእለትካን ነገራት ክትከይድ እንተ ደኣ ፈቲንካ ኣምላኽ ውጻእ በል እዩ ዝብለካ። ክትውዳእ ኣለካ ንስኻ መጀመርያ። እግዚኣብሔር ንስኻ ምስ ወዳእኻ እግዚኣብሔር ስርሑ ድጅምር። እግዚኣብሔር ኣምላኽና ናትካ ነገር ምስ ገበርካ፣ ኣብርሃም እኮ ካብቲ ዝግብኦ ነገር ምግባር ደው ኣየበለን። ነቲ መስዋዕቲ ንእግዚኣብሔር ተኣዚዙ፣ ዕንጨይቲ ሒዙ፣ ካርኡ ሒዙ፣ ካልእ ዝተፈላለየ ክዳለዎ ዘለዎ ነገር ኩሉ ሒዙ ኸይዱ። ኣምላኽ ድማ ጉዳዩ ክገብር ከሎን ስርሑ ክሰርሕን ከሎን ድማ ንሪኦ። እግዚኣብሔር ኣምላኽና ዝተመስገነ ይኹን። እዚ ኣምላኽ እዚ ናይ ኣብርሃም ኣምላኽ ናተይን ናታትኩምን ኣምላኽ ድማ እዩ። እቲ ምስ ኣብርሃም እሙን ኮይኑ ዝመላለስ ዝነበረ እሞ ኸዓ ዝሓለየ ኣምላኽ ንዓይን ንዓኻትኩምን እንኮላይ ዝሓሊ ኣምላኽ እዩ። እቲ ካብ ጥንቲ ካብ ዘለኣለም ትማልን ሎምን የሱስ ክርስቶስ ንሱ እዩ ተባሂሉ እተነግረሉ ኣምላኽ ናተይን ናታትኩምን ኣምላኽ ድማ እዩ። እዚ ዘንበብናዮ ጽሑፍ ናይ መጽሓፍ ቅዱስ ተመራመርቲ ሓደ ካብቲ ምሳሌ ናይ ጎይታና የሱስ ክርስቶስ ድማ እዩ ይብሉ። ጎይታና የሱስ ክርስቶስ ወይ ድማ እግዚኣብሔር ኣቦ ንሓደ ወዱ እኳ ክህብ ዘይነሓፈ ኣምላኽ እግዚኣብሔር ኣምላኽና ዝተመስገነ ይኹን። ኣብ መስቀል ንሱ ብምስቃሉ ድማ ኣነ ንስኻትኩምን ምድሓንን ዝረኸብና። እዚ ኣምላኽ እዚ ኣምላኸይን ኣምላኻትኩም እዩ፣ ኣምላኽኩምን እዩ። እግዚኣብሔር ኣምላኽና ዝተመስገነ ይኹን። እዚ ጎይታ እዚ ጎይታይን ጎይታኹምን እዩ። እግዚኣብሔር ይመስገን። እዚ ንኣብርሃም ዝሓለየ ኣምላኽ ንዓይን ንዓኻትኩም ድማ ዝሓለ ኣምላኽ እዩ። እግዚኣብሔር ንእዘዞ ዶ ኾን ኣለና? እግዚኣብሔር ውፃእ እንተ ዝብለና ኣብዚ እዋን እዚ፣ ኣነ ናብቲ ዝመርሓካ ውፃእ እንተ ዝበሃል፣ እዚ ነገር እዚ መስዋእቲ ክትገብሮ የድልየካ እዩ፣ ክትገድፍ የድልየካ እዩ እንተ ዝበሃል፣ ከምቲ ቀድም ኣቢለ ዝበልክዎ ናይቲ ሓደ ካብቲ ሓደ ዝተፈላለየ መንገዲ እዩ። ናይ እግዚኣብሔር ሰባት እንተ ደኣ ርኢናዮም፣ እቲ ጉዕዞኦምን እቲ መገድኦምን ብኹሉ መንገዲ ዝተፈላለየ ሓሊፎም፣ ሓደ ነገር ግን ጥራይ ኢና ንርኢ፣ ንኣምላኽ ግን ኣኽቢሮም ኣስሚሮም ሓሊፎም። እግዚኣብሔር ኣምላኽና ዝተመስገነ ይኹን። ንገዛእ ርእስኻ ምስ ማንም ሰብ ክተወዳድር፣ ምስ ማንም ሰብ ክተረኣኢ ፍቓድ ኣምላኽ ኣይኮነን። ኣምላኽ ዩኒክ ገይሩ ፈጢሩካ ኣሎ። ኣምላኽ ፍሉይ ገይሩ ፈጢሩካ ኣሎ። መንፈሳዊ ነገር ጥራይ ዘይ ዋላ ባዮሎጂካሊ እውን ሓደ ሰብ ንሓደ ሰብ ኣይመስልን ይብሉ ናዞም ሳይንስ ዝተምሃሩ። ሓቀይ ዶ? ማንም ሰብ ንማንም ሰብ ዝመስል የለን። ስለዚ DNA ቴስት ገይሮም ክረኽብዎ ዝኽእሉ ከዓ ብኡ ምኽንያት እዩ። መንፈሳዊ ጉዕዞና ከዓ ከምኡ ዩኒክ እዩ። ስለዚ I don't need to compare myself with anybody else. መስተንክርን ድንቅን ጌርካ ፈጢርካኒ። ስለዚ ንኣኻ የመስግነካ ኣለኹ። እግዚኣብሔር ኣምላኽና ዝተመስገነ ይኹን። ትሕዝቶይ እንታይ ምዃኑ ብዘየገድስ ንኣኻ የመስግነካ ኣለኹ። በፂሐዮ ዘለኹ ደረጃ እንታይ ምዃኑ ብዘየገድስ ንኣኻ የመስግነካ ኣለኹ። ንብድሕሪ ሕጂ ንዘሎኒ ህይወት ድማ ኣባኻ ይወድቕ ኣለኹ። ንስኻ ትሓሊ ስለ ዝኾንካ፣ ንስኻ ተዳሉ ስለ ዝኾንካ፣ ንስኻ ትቐርብ ስለ ዝኾንካ እግዚኣብሔር ኣምላኽና ዝተመስገነ ይኹን። ኣብርሃም በዚ ኩሉ ሓሊፉ ድማ ኣቦ ብዙሓት ተባሂሉ ይስመ። ናይ እምነት ኣቦና ኣብርሃም ንብሎ። እግዚኣብሔር ኣምላኽና ዝተመስገነ ይኹን። እቲ ጸላኢ ዘምጽኦ ነገር ኣሎ። ኣብታ ቀዳማይ ጴጥሮስ ኣንተ ወይ ዘንበብኩልኩም፣ ንሱ ይሓልየልኩም እሞ ንኩሉ ሓልየትኩም ናብኡ ኣውድቕዎ ምስ በለ፣ ዲያብሎስ እቲ መጻርርትኹም ሲ ዝውሕጦ ደልዩ ከም ዝጓዝም ኣንበሳ ኣብ ዙርያኹም ይዘውር ኣሎ እሞ ኣዚኹም እንታይ ግበሩ ይብል? ተጠንቀቑ፣ ንቕሑ። ጸላኢ ሓሳባት እዩ ዘምጽእ። ንኸይትእዘዝ መጀመርያ እንታይ እዩ ዝሰደልካ? ሓሳብ እዩ ዘምጽእ። እግዚኣብሔር ኣምላኽ ከዓ ሓሳብ እዩ ዝህበካ። ነየናይ መሪጽካ ክትከይድ ግን ናትካ ግደ እዩ ማለት እዩ። ኣምላኽ ኣዝዩ ጀንትል ዝኾነ ኣምላኽ እዩ። እግዚኣብሔር ኣምላኽና ዝተመስገነ። He doesn't force anybody. ማንም ሰብ ፎርስ ዝገብር ኣምላኽ ኣይኮነን። ተኣዚዝካ እንተኸድካ ንፍቓድ እግዚኣብሔር ኣምላኽ ኣስሚርካ ትኸይድ። ኣነሳ ኣይዝዝን እየ እንተበልካ ድማ እቲ መንገዲ ኣብኡ ይጸንሓካ። ንሕና ግና ንኣምላኽ ምእዛዝ ይሕሸና ንበል። እግዚኣብሔር ኣምላኽና ዝተመስገነ ይኹን። ንሱ ስለ ዝኾነ ኢና ከዓኒ ኣብ ቤት እግዚኣብሔር ኣምላኽ ንመጽእ። ንሱ ስለ ዝኾነ ኢና ኸዓ ብሕብረት ኣሕዋስ ክንነብር ንደሊ። ንሱ ስለ ዝኾነ ኢና ኸዓ ነቲ ሕብረት መንፈስ ማእሰር ሰላም እናሓለናዮ ክንከይድ ንደሊ። ንሱ ስለ ዝኾነ ኢና ኸዓ ንእግዚኣብሔር ኣምላኽና ዝተመስገነ ይኹን። ብዛዕባ ነፍሳት እውን ጾር እውን ዘሎና እግዚኣብሔር ዝህበካ ነገር እዩ እዚ። እግዚኣብሔር ኣምላኽና ዝተመስገነ ይኹን። ስለዚ እግዚኣብሔር ይሓሊ፣ እግዚኣብሔር የዳሉ፣ እግዚኣብሔር ይመርሕ፣ እግዚኣብሔር ንነገርካ ይጥምት። ምናልባት ኣብ ህይወትኩም ተስፋ ዝቐበጽኩምሉ ነገር ድኾን ይህሉ ይኸውን። እዚ ኩሉ ሓሊፈ፣ በዚ ኩሉ መገዲ ኸይደ፣ በዚ ዘመን እዚ ከዓ ምናልባት ከም ህዝቢ ብዙሕ እናሓልፎ ነገር ከም ዘሎ ንፈልጥ። ኣብቲ ኤውሮጳ ሲ ኣየር ከይጠዓሙ ናብ ዓዲ እንግሊዝ ዝመፁ ኣለዉ። I'm sure ኣብዚ ከዓ ብዙሕ ምናልባት ንኣሜሪካ እውን ክህልዉ ይኽእሉ እዮም፣ ኣይፈልጥን። ናይቲ ሃገርና እየ ዝዛረብ ዘለኹ። እንታይ ትኽብል እየ ዘለኹ? በየናይ ሓሊፍካ፣ በየን ከይዱ፣ ዝተፈላለየ ነገር ኢኻ ትሰምዕ። እግዚኣብሔር ግን ኣብ ኩሉ ኩነታት እግዚኣብሔር ኣምላኽና ዝተመስገነ ይኹን። ዋላ ኣብኡ ክትሓልፍ እንከለኻ ካብ ዓቕምኹም ንላዕሊ ክትፍተኑ ኣይሓድገኩምን እዩ። ካብቲ ትኽእሎ፣ ካብቲ ዓቕምኻ ንላዕሊ እግዚኣብሔር ክትፍተን ኣይሓድገካን እዩ። እምነትካ እዩ ዝፍተን ዘሎ። ጸላኢ ክሳዕ እቲ መወዳእታ ስትሬች ክገብረካ ይኽእል እዩ። ንኣምላኽ ኣሜንካ ደው ኢልካ ግን እቲ ዓስብን እቲ በረኸትን ብድሕሪኡ ኣሎ። እግዚኣብሔር ኣምላኽና ዝተመስገነ ይኹን። እግዚኣብሔር ንስኻ ትሓሊ፣ እግዚኣብሔር ንስኻ ትፈልጥ፣ እግዚኣብሔር ንስኻ ተዳሉ፣ እግዚኣብሔር ንስኻ ትመርሕ። ስለዚ ኣብ ቤትካ ደው ክብል እየ እንተ ደኣ ኢልካ ግን እግዚኣብሔር ኣምላኽና ዝተመስገነ ይኹን። እግዚኣብሔር ድማ ስርሑ ይሰርሕ። በቲ ነገር እቲ ክትሓልፍ እንከለኻ ቀሊል እዩ ማለት ኣይኮንኩን። ነፍሲ ወከፍና ምናልባት ሪፍለክት እንተ ንገብር ኣብ መወዳእታ ጥርዚ ዝበጻሕናሉ ነገር ክህልወና ይኽእል እዩ። ብሕጂ እውን ብኸምኡ ትሓልፍ ነፍሲ ክትህሉ ትኽእል እያ። ሓደ ነገር ግን ንፈልጥ፣ ኣምላኽ ምሳና ከም ዝኾነ። እግዚኣብሔር ኣምላኽና ዝተመስገነ ይኹን። እግዚኣብሔር ምሳና ካብ ኮነ ኸ መን እዩ ዝቃወመና ኢሉ ሃዋርያ ጳውሎስ። ስደት ድዩ፣ መከራ ድዩ፣ ሞት ድዩ፣ ዘርዚርዎ ኣሎ ኩሉ። ምሳኻ እየ እሞ ኣይትፍራህ፣ ኣነ ኣምላኽካ እየ እሞ ኣይትሸብር። ከበርትዓካ፣ ክረድኣካ፣ ብየማነይቲ ኢድ ጽድቀይ ድማ ክድግፈካ እየ። እግዚኣብሔር ኣምላኽና ዝተመስገነ ይኹን። የማናይ ኢድ ሓይሊ ዘለዎ፣ የማናይ ኢድ ብኹሉ ነገር ክድግፍ ዝኽእል ምልክቱ ንሱ እዩ። ስለዚ እግዚኣብሔር በቲ ዘሎኒ ነገር፣ በቲ ከኣልነተይ፣ ኣምላኽ ኩሉ ዝኽእል ኢና ንብል፣ ናይ እግዚኣብሔር ባህሪ። ኣምላኽ ኣብ ኩሉ ዝነብር ኢና ንብል። ንእግዚኣብሔር ዝሰኣኖ ነገር የልቦን ኢና ንብል። እግዚኣብሔር ንሰማይን ንምድርን ዝፈጠረ ኣምላኽ እንዲ ኢና ንብል። እታ ናተይ ናታትኩምን ጉዳይ እኮ ኣብ ቅድሚ ኣምላኽሲ ከም ሓንቲ ነጥቢ እኮ እያ። እግዚኣብሔር ኣምላኽና ዝተመስገነ ይኹን። ምናልባት ንዓና ሰማይን ምድርን ዝተገምጠለ ዓይነት ኮይኑ ዝረኣየና ነገር ክኸውን ይኽእል እዩ። ኣምላኽ ግን፣ ኣብ ቅድሚ ኣምላኽ ግና ንእሽተይ ነገር እያ። እግዚኣብሔር ኣምላኽና ዝተመስገነ ይኹን። ንእሽተይ ነገር እያ ክብል ከለኹ ግን ኣብ ቅድሚ ኣምላኽ ክቡራት ገይሩ ከዓ እግዚኣብሔር ዝርእየና። እግዚኣብሔር ኣምላኽና ዝተመስገነ ይኹን። ስለዚ ክቡር ፍጥረት ናይ እግዚኣብሔር ስለ ዝኾንኩ እግዚኣብሔር ይሓሊ። ኣብርሃም ከምኡ ዝበለ ይመስል። ይስሐቅ ክሓቶ እንከሎ፣ ኣገይን፣ ኣብ መንጎ፣ ኣብ ህይወት ይስሐቅ ድማ ዝሓልፍ እቲ ትሮማ ዶ፣ ፒክቸር ዶ ክትገብርዎ ትኽእሉ? እቲ ውሉድካ ክሓተካ ከሎ፣ ኣበይ ኣሎ ደኣ ኢሉ መስዋእቲ? ክትኣስሮ እንከለኻ እንታይ ዓይነት ይሓልፍ ነይሩ? ኣብርሃም ግና ሓደ ነገር ኢልዎ፣ ብዛዕባ እቲ መስዋእቲ ሲ እግዚኣብሔር ይሓሊ። ብዛዕባ እቲ ዝመጽእ ክኸውን ዘለዎ ነገር እግዚኣብሔር ይሓሊ። ብዛዕባ እቲ ምናልባት ጎዲሉና እንብሎ ነገር፣ ገና ገና ኣይበጻሕክዎን እንብሎ ነገር እግዚኣብሔር ይሓሊ። ብዛዕባ እቲ ኣዝዩ ዘጨንቐና ዘሎ እሞ ነዚ ጎቦ እዚ ሲ ከመይ ገይሩ እዩ ክለዓል ኢልና እንሓስበሉ ዘለና ነገር እግዚኣብሔር ይሓሊ። ነፍሲ ወከፍና ግን እግዚኣብሔር ኣምላኽና ዝተመስገነ ይኹን፣ ንኣምላኽና ክንእዘዝ ይደሊ እግዚኣብሔር። እግዚኣብሔር ኣምላኽና ዝተመስገነ ይኹን። ኣብርሃም ተኣዚዙ ንእግዚኣብሔር ኣስሚሩ ድማ ሓሊፉ። ኣብርሃም ናይ እግዚኣብሔር ባህሪ ኣዝዩ ዝተረድአ ናይ እምነት ኣቦ እዩ። ነፍሲ ወከፍና ድማ ባህሪ እግዚኣብሔር ኣምላኽ ክንርዳእ እሞ ብኡ መጠን ድማ ንኣምላኽ ኣሚንና ነቲ ኣብ ቅድሜና ዘሎ ጎቦ ብኡ ክንብድሆ እግዚኣብሔር ኣምላኽና ዝተመስገነ ይኹን። ብእምነት ክንብድሆ፣ እግዚኣብሔር ኣምላኽ ንስኻ ካብዚ ሓሊፍካ እውን ከተሳገር ኢኻ። እግዚኣብሔር ኣምላኽ ነዚ እውን እንተኾነ መፍትሒ ኣሎካ ኢልና ክንከይድ እግዚኣብሔር ብግሩህ ዝኾነ ልቢ። ኣምላኽ ግሩህ ዝኾነ ልቢ እዩ ዝደሊ። ፕሪተንድ ዝገብር ሰብ ኣምላኽ ኣይፈቱን እዩ። ኣለኹም ዶ ምሳይ? ኣይትኽእላ እንተ ደኣ ሃሊኻ ኮንካ እዚኣ ኣይወፃን እዩ ኣምላኽ። ርድኦ እግዚኣብሔር፣ እግዚኣብሔር ኣምላኽና ዝተመስገነ ይኹን። በዚ ነገር እዚ ኣዝዩ ከቢድኒ ኣሎ፣ ክሓልፎ ኣይክእልን እየ ዘለኹ። እግዚኣብሔር ርዳእ። ሃምብል ዝኾነ ልቢ እግዚኣብሔር ይደሊ። እግዚኣብሔር ኣምላኽና ዝተመስገነ ይኹን። ኣምላኽ ድማ ይረድእ። ኣምላኽ ድማ ይዓይ። ኣምላኽ ድማ ይምልስ። ብድሕሪኡ ነቶም ጸላእትኻ መላግጽቲ ይገብሮም። እግዚኣብሔር ዝተመስገነ ይኹን። ኤልያስ ከምኡ እንዲ ገይሩ መስዋእቲ ክገብር እንከሎ ኣምላኽኩም ደቂሱ ከይከውን ኣብቲ ደረጃ እቲ እግዚኣብሔር የብጽሓካ እዩ። እግዚኣብሔር ስምካ ዝተመስገነ ይኹን። ለካ በዚ ዝሓለፍክዎስ ንስኻ ነዚ ተዳልወለይ ስለ ዝነበርካ እዩ። በዚ ኩሉ ክኸይድ እንከለኹሲ ምናልባት ንሕና ነይ ዝርእዮ ነገር ኣሎ። ክትርእዮ ኣይትኽእልን ኢኻ። ነቲ ኣምላኽ ዘዳለወልካ ነገር ክትርእዮ ኣይትኽእልን ኢኻ። ክትርእዮ እንተንኽእል ኩሉ እዋን እሞ ብዙሕ እውን ኣብ ጭንቀትን ኣብ ሓሳብን እኳ ኣይምኣተናን። ግን ክርእዮ ኣብርሃም ኣይረኣዮን። ከም ዘዳሉ እግዚኣብሔር ሓላይ ኣምላኽ ከም ዝኾነ ኩሉ ዝኽእል ምዃኑ ፈሊጡ ነይሩ። ኣምላኽ ብኸመይ እዩ ዝምልሰሉ? ድዑል ድዩ ከምጽኣሉ? እንታይ ዓይነት መስዋእቲ እዩ ክገብር? እዚ ኩሉ ግን ኣም ሹር ፈሊጥዎ ዝነበረ ነገር ኣይኮነን ነይሩ። ስለዚ ንኣምላኽ ብኸመይ ከም ዝመጽእ፣ እንታይ ዓይነት መልሲ ከም ዝህበካ፣ በየናይ ኣቕጣጫ ከም ዝመጽእ ፎርሙላ ጌርካ ክትቅበሎ ኣይትኽእልን ኢኻ። ሓደ ሓደ ግዜ ካብቲ ጸገምና ንሱ እኮ እዩ። እግዚኣብሔር በዝን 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 ብርግጽ እዩ ማለት ድሌት ልብኻ ኣብ ቅድሚ ኣምላኽ ምቕራብ ጌጋ እዩ ማለት ኣይኮነን። ምኽንያቱ ትደልዮ ዘበለ ኩሉ ሲ ብጸሎትን ልማኑን ኣብ ቅድሚ ኣምላኽ ይፈለጥ እምበር ብገለ ነገር እኳ እንታይ ትገብሩ እዩ ዝብለና ጽሑፍ ኣለና። ኣይትጨነቑ ይብል። ስለዚ ድሌትካ ግለጽ ማለት እዩ። ደልይዎ ዘበለ ኩሉ ኣብ ቅድሚ ኣምላኽ ክተቕርብ ግሩም ነገር እዩ። እግዚኣብሔር ኣምላኽና ዝተመስገነ ይኹን። ንኣምላኽ ግና ብሓደ ኣቕጣጫ ኣይትጽበዮን ኢኻ። ኣምላኽ ክምልስ ከሎ ኣምላኽ እዩ። We cannot dictate ብኸመይ ሪስፖንድ ክገብር ከም ዘለዎ። ንሕና ዲክቴት ክንገብሮ፣ እዚኣ እያ ዘላ እሞ እዚኣ ስታምፕ ግበረለይ ድማ ፈርመለይ ኢልካ ትኸዶ ነገር ኣይኮነን። ውፃእ እንተተባሃልካ በረኻ እንከላ ዋላ፣ ወል፣ እእዘዘካ ኣለኹ። ኣብርሃም ከምኡ እዩ ገይሩ። መስዋእቲ ቅርብ ክትበሃል እንከለኻ፣ እወ፣ እእዘዘካ ኣለኹ። ምእዛዝካ እግዚኣብሔር ይደሊ። እግዚኣብሔር ኣምላኽና ዝተመስገነ ይኹን። ካብ መስዋእትስ እንታይ ይገብር ቃል እግዚኣብሔር ኣምላኽ እንታይ ይብለና? ምእዛዝ እንታይ ይኸውን? ይበልጽ። It's all about obedience። ንኣምላኽ ምእዛዝ። ኣብ ቅድሚ ኣምላኽ ትሕት ኢልካ ምኻድ። ኣምላኽ ትሑትን ቅጥቁጥን ዝኾነ ልቢ ይደሊ። እግዚኣብሔር ዝተመስገነ ይኹን። ኣብርሃም ከኣ እዚ ልቢ እዚ ዝነበሮ ይመስል። ኣብርሃም ከኣ እዚ ህይወት እዚ ዝነበሮ ይመስል። ብድሕሪኡ ድማ ንኡ ጥራይ ዘይኮነሲ ንወለዶ ዝኸውን ነገር ገዲፉ ከይዱ። እግዚኣብሔር ኣምላኽና ዝተመስገነ ይኹን። እዛ ሒዝናያ ዘለና ህይወት እንተበዝሐትሲ ክንደያ እዩ ዝብል ቃል እግዚኣብሔር ኣምላኽ? 70? I'm sure ገሌና 70 በፂሕና ኣለና፣ ገሌና ኸ ቀሪብናያ ኣለና። ኣዝያ ሓፃር እያ፣ ኣዝያ ሓፃር እያ ኣብ ዓለም ዘለናላ ህይወት። Of course እግዚኣብሔር ዝተመስገነ ይኹን፣ ተሓጒስና፣ ባህ ኢሉና፣ ብጎይታ ደስ ኢሉና ክንነብርን ናይ እግዚኣብሔር ሓሳብን ፍቓድን ይመስለኒ። እግዚኣብሔር ዝተመስገነ ይኹን። እቲ ንርእዮ ግን ብድሕሪኡ ዘሎ ህይወት እዩ። እግዚኣብሔር ኣምላኽና ይመስገን። እቲ ኣምላኽ ዘለዓለማዊ ዝኾነ ኣዳሊልና ዘሎ ነገር እዩ። እግዚኣብሔር ኣምላኽና ዝተመስገነ ይኹን። ገለ ሌጋሲ ገዲፍካ ክትከይድ እንተ ደኣ ኾንካ፣ መንፈሳዊ ነገር ምእዛዝን መስዋእትን የድሊ። ሓደ ሓደ ግዜ ትሓስቡ ዶ? ኣንታ ኣነ ምስ ከድኩሲ ድሕሪኡሲ እንታይ ኮን ይብሉ ኮን ይኾኑ ሰባት ገለ ትብሉ ዶ? ወይስ ብዛዕባ ስለ ዝወሓጠና እዚ መሬት ብዛዕባ ኩሉ ሒዙና ስለ ዘሎ ብዛዕባኡ ክንሓስብ እውን ብዙሕ ግዜ የብልና። ከም መንፈሳውያን መቸም ሓለፉ ኢና ንሓስብ፣ ሓቀይ? ኣየ ንኣምላኽ ዝእዘዝ፣ ንኣምላኽ ዝፈርህ ሰብ፣ ኣየ ንኣምላኽ ትእዘዝ፣ ንኣምላኽ ትፈርህ ሰብ ነይራ እንተተባሂሉ ግን ዕዮኹም ዓዮኹም ኣለኹም። እግዚኣብሔር ኣምላኽና ዝተመስገነ ይኹን። Not that እቲ ንዓዮ ዕዮ ሰብ ከምኡ ክብል ማለት ኣይኮነን ዝብሎ ዘለኹ። ኣለኹም ምሳይ ተረዲእኹም ዘለኹም ዶ? ኣቐድም ኣቢለ ነይረ ብዛዕባ ሰባት ብዙሕ ኣይትገደሱ። ሰብ ከምዚ ይብል ኣሎ፣ ከም ባህሊ እውን ቻለንጅ ዝገብር ነገር እንዲ ዘሎና። እንታይ ይበሃል ኣሎ፣ እንታይ ይዝረብ ኣሎ፣ እንታይ ይኸውን ኣሎ? ዝተባህለ ይበሃል፣ ዝተዘርበ ይዘረብ፣ ዝተነገረ ይነገር። ንኣምላኽ ጥራይ የኽብር ኣነ። እግዚኣብሔር ባዕሉ መልሲ ዝኸውን ነገር ኣለዎ። ስለዚ እቲ ለገሲ ክብል እንከለኹ ንዕኡ እንዳሓሰብና ክንገብር ማለት ኣይኮነን፣ ግን at the same time እግዚኣብሔር ኣምላኽና ዝተመስገነ ይኹን። እቲ ንእግዚኣብሔር ኣምላኽ ኣኽቢርካ ምስ ሓለፍካ ንስኻ ክገብሮ ኢልካ ትገብሮ ነገር ዘይኮነሲ ባዕሉ ዝኸውን ነገር እዩ። እግዚኣብሔር ዝተመስገነ ይኹን። ኣብርሃም ንኣምላኽ ስለ ዝተኣዘዘ ናይ እምነት ሰብ ስለ ዝነበረ እምበኣር ብድሕሪ ሕጂ ናይ እምነት ሰብ በሉኒ ኢሉ ስለ ዝገደፈ ኣይኮነን ናይ እምነት ሰብ ተባሂሉ ዘሎ፣ ግን በቲ ዝገበሮ ነገር ኣቦና ኣብርሃም ናይ እምነት ሰብ ንብሎ። እግዚኣብሔር ኣምላኽና ዝተመስገነ ይኹን። ንኣምላኽ ክንእዘዝ፣ ከምቲ ንሱ ዝደልየና ኮይንና ክንመላለስ፣ ልዕሊ ኩሉ ሓለፋ ኩሉ ኸኣ ኣምላኽ ከም ዝሓሊ፣ ኣምላኽ ከም ዘዳሎ፣ ኣምላኽ ከም ዝመርሕ፣ ኣምላኽ ኩሉ ዝኽእል ምዃኑ ፈሊጥና ክንነብር እግዚኣብሔር ይደግፈና። ንጸሊ። ኩሉ ክትገብር፣ ንኹሉ ክትልውጥ ስልጣን ዘለካ በይንኻ ንስኻ ኢኻ። ሓሳብ ሰብ፣ ድሌት ሰብ ወእግዚኣብሔር ኣምላኸ ሓጺር እዩ። ሓሳብካ ግና ንዘለኣለም ጸኒዑ ይነብር። ሎሚ እግዚኣብሔር ኣምላኸ እዚ ክርድኣና እጽሊ ኣለኹ። ነፍሲ ወከፍና ሓለፍቲ ምዃንና ግናኸ ካብዚ ሓሊፍና ኣብ ክብሪ ከም ንነብር። ንስኻ ከም ተንብረና ንዘለኣለም እውን እንሆ ከም ተረስየና ክንፈልጥ እሞ እግዚኣብሔር ኣምላኸ ኣባኻ ኣብ ኣምላኽ ተኣሚንና ዓሪፍና ክንነብር እዚ ኩሉ ክትገብር ይከኣለካ እዩ። በዚኣ እተሕልፍ ኢና ርሓቐለይ ቅረበለይ ጸይቡኒ ገፊሑ እንብል እሞ ወእግዚኣብሔር ኣምላኽ ዘለኣለም ክንፈልጥ ከምቲ ኢየሱስ ክርስቶስ ዝፈለጦ ከምኡ ክርድኣና ይጽሊ ኣለኹ። እግዚኣብሔር ኣቦየ ከምቶም ኣቦታት ዝተረድኦም ከምቶም ዝሓለፉ ኣመንቲ ሰዓብትኻ እግዚኣብሔር ኣምላኽ ሰዓብቲ ወድኻ ኢየሱስ ክርስቶስ ዝተረድኦም ክርድኣና ህይወተይ ክንድዚ ኣይትኾንና ኢሎም እግዚኣብሔር ኣምላኽ እንሆ ዝወሰኑ ጀጋኑ ክንውስን ክትረድኣና እጽሊ ኣለኹ። ጎይታ ይጽሊ ኣለኹ ሎም መዓልቲ እዛ ቃል ሓቂ እዚ እዚ መንገዲ ህይወት እዚ ዘይተረድኦ ወይ ዘይተረድኣ ከይህልዉ ብስም ኢየሱስ እጽሊ ኣለኹ። እግዚኣብሔር ኣምላኽ ኩላና እንዳጸለና ከለና ምናልባት እዚ ሓሳብ እዚ ናይ ዘለኣለም ነገር ኣይተረድኣንን ኣሎ ዝብል ሰብ እንተ ደኣ ኣሎ ኮይኑ ኢድኩም ከተልዕሉ እሞ ክንጽሊ ንኽእል ኢና። እዚ መንገዲ ዘለኣለም እንታይ ምዃኑስ ኣይተረድኣንን ኣሎ፣ ክትገልጹለይ እደሊ ኣለኹ። ወይ ከዓ ተረዲኡኒ ኣሎ እሞ ነዚ ኢየሱስ ክስዕቦ እደሊ ኣለኹ፣ ቆሪጸስ ክስዕቦ እደሊ ኣለኹ ዝብል እንተላ ዝኾኑ ኢድኩም ኣልዕሉ፣ ክንጽሊ ኢና። ብጣዕሚ ቀሊል እዩ። ኣምላኽ ኣባረኽ፣ ኩልኩም ተረዲእኩም ኣሎ። ኣምላኽ ሰማይ ንተጸዋዕናሉ ጽዋዕ ክንነብር፣ ነዝተሓረናሉ ሕሬት ከዓ እግዚኣብሔር ክንመላለሰሉ ርዳና። በታ ወድኻ ኢየሱስ ክርስቶስ ዝጀመራ መንገዲ ክንከይድ፣ ዓሰሩ ክንስዕብ፣ ኣብቲ ንሱ ዝኣተዋ እውን ክንኣቱ። ቃሉ ኢሉና ኣሎ፣ ይጽበየኩም ኣሎ። ንሱ ይዓጹ ዝኸፍት የሎን፣ ንሱ ይከፍት ዝዓጹ የሎን። መርሖ ሲኦልን መርሖ መንግስቲ ሰማይን ኣብ ኢዱ ኣሎ። ስለዚ ወእግዚኣብሔር ኣምላኸ ንሕና ሎሚ ክንውስን ክትረድኣና ይጽሊ ኣለኹ። ኣብርሃም ግና ወኣምላኸ ወሰነ፣ ወሰነ። እዚ ኸዓ ንጽድቂ ኮይኑ ተቖጽረሉ። ሎሚ ኸዓ ፍሪኡ ኮይንና ንሕና ነቲ ተተዋሃበ ንሱ ምኽንያት ስለ ዝኾነ ንነብር ኣለና። እግዚኣብሔር ኣቦይ ህዝብኻ ርዳእ፣ ህዝብኻ እግዚኣብሔር ኣምላኸ ጓሲ፣ ንህዝብኻ እግዚኣብሔር ኣምላኸ ኣጸናንዕ፣ ንህዝብኻ እግዚኣብሔር ኣምላኸ መንገድኻ ርእዮ። ንዘገልገለና ባሪኻ እውን ንስኻ ኣገልግሎ፣ ኣብ ቤቱ ኣብ ናብርኡ እቶ ርድኣዮ። እግዚኣብሔር ኣቦይ ነታ ተጸዋዓላ ጽዋዓ ፈጺምዋ ጉየ ወዲኤ እየ፣ ሎሚስ ወዲኤ እየ ክብል እሞ ኣብ ቅድሚኻ ኸዓ እንሆ እግዚኣብሔር ኣምላኸ ቅኑዕ ኮይኑ ክርከብ፣ ጻድቕ ኮይኑ ክርከብ ክትረድኦ እጽሊ ኣለኹ። ብገለ ነገር እኳ ከይጎድል ንስኻ መልኣሉ። ክብሪ ኩሉ ንዓኻ ይኹን ብየሱስ ስም፣ ኣሜን። እግዚኣብሔር ይባረኩም። ሓውና ከም ዝበሎ፣ ርብዒ ሰዓት ቀልጢፉ እዩ ወዲኡልና። ደሓን ዕልሉ ኪዱ። በቃ ኣምላኽ ባረኩም። ኣዱ። ተደዊልክ ነይሩ። እዚ ዳንኤል። ሰዓት።